ሳሚ ክብሮም number 1፣ ዮዲት እምባየ number 2፣ በረኸት ተስፋገርግሽ number 3፣ መሓሪ number 4፣ ፊዮሪ መሓሪ number 5፣ ቅዱሳን ሰምካል number 6። እምነት ከሰተ፣ ኣስመሮም ሃይለሚካኤል። ተስፋጋብር ገንዘቡ፣ ብስራት ናይ ራህዋ፣ ኤርትራዊ ተወልደ፣ ኤርትራዊ ተወልደ፣ ኣልማዝ ባሲሎስ፣ ራሄሊና ራኪ፣ ሽምሽ ገብረሂወት፣ ሙሴ ኣፈወርቂ፣ ኣሮን ተስፋሚካኤል፣ ክፍላይ ኣዝማሪኖ፣ ናሆም ተመስገን፣ ተስፋዝጊ እምባየ፣ ዮናስ ተወልደ፣ በላይነሽ ዘርኣይ፣ ፍራንቸስኮ፣ ሚኪ ናይዝጊ፣ ባህረ፣ ተመስገን ኣምላኽ፣ ኣቡ ዓሊ፣ ሮቤል፣ ሮቤል። ዕርዲ ሓራስ ሓርማዝ ዕርዲ እምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ረኺበን ጸበባ፣ ርኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ጉያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይኹብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ። ዓዲ ሽሩም ታንኪ ምስ ነቆዳ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ኣይከኣልን ጽሒፍካያ ዛንታ። ኣይከኣልን ጽሒፍካያ ዛንታ። ይከኣለ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ። ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ። ከምዚ ሕጂ ደልዩ በጻሓይ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኹብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እነሆ ወሊዑ ፋና። ባና ናጽነት በሪሁ እነሆ ወሊዑ ፋና። ባና ናጽነት በሪሁ እነሆ ወሊዑ ፋና። ባና ናጽነት በሪሁ እነሆ። ዶሽካ። ጩራ ጸሓይ ዕራ። እምነተይ እዩ ህዝባዊ ግንባር፣ መትከለይ እዩ ህዝባዊ ግንባር፣ ውድበይ እዩ ህዝባዊ ግንባር። ጎስጒሱ ዘዕበየኒ፣ ሓሪሩ ዘዕበየኒ፣ ብርእስኻ ምኽኣል፣ ብናጽነት ምንባር። ዋሕሰይ እዩ ህዝባዊ ግንባር፣ ሓበነይ እዩ ህዝባዊ ግንባር፣ ጽላለይ እዩ ህዝባዊ ግንባር። ጎስጒሱ ዘዕበየኒ፣ ሓሪሩ ዘዕበየኒ፣ ብርእስኻ ምኽኣል፣ ብናጽነት ምንባር። ምስ ዓበዱ ዘይዓብድ፣ እሳት ህላዊ ዘይሰግድ፣ ሰማይ ነጒዱ ዘይርአ። ኣብ ግዜ ጽንኩር ዝበልሕ፣ ኣብ ግዜ ጸላም ዝበርህ። ገዳም ናይ ጀጋኑ፣ ቀጽሪ ሰማእታት፣ ትርግታ ኣናብስ፣ ደጀን ናይ ውጹዓት። ደምበ ማእከልነት፣ መድሪ ብጻይነት፣ ዓንዲ ሕቖ ሓፋሽ፣ እምነ ኩርናዕ ሰረት። ንሓፋሽ ወዲቡ፣ ኣንቂሑ ኣስሚሩ፣ ብወንጭፍ ዳዊት ጎልያድ ስዒሩ። ጠፍአና በልዎ እምባ ዝሓፈረ፣ ንዘይንቡር ምንባር ንቡር ዝቐየረ። እምነተይ ህዝባዊ ግንባር፣ መትከለይ ህዝባዊ ግንባር፣ ውድበይ ህዝባዊ ግንባር፣ ኮስኪሱ ዘዕበየኒ፣ ዓቂቡ ዘዕበየኒ፣ ርእስኻ ምኽኣል፣ ብናጽነት ምንባር። ዋሕሰይ ህዝባዊ ግንባር፣ ሓበነይ ህዝባዊ ግንባር፣ ጽላለይ ህዝባዊ ግንባር፣ ኮስኪሱ ዘዕበየኒ፣ ዓቂቡ ዘዕበየኒ፣ ርእስኻ ምኽኣል፣ ብናጽነት ምንባር። ምስ ዓበዱ ዘይዓብድ፣ እሳት ህላዊ ዘይሰግድ፣ ሰማይ ነጒዱ ዘይርአ። ኣብ ግዜ ጽንኩር ዝበልሕ፣ ኣብ ግዜ ጸላም ዝበርህ። ውዲታት ዘፍሸለ፣ ናይዚ ዞባ ጎብለል፣ ኣብነት ናይ ጽቡቕ ናይ ኣፍሪቃ ቀንዴል። እዚ መሪሕ ውድብ ህዝባዊ ግንባር ይምክር ይምሕር ዝሰርሕ ተኣምር። ህዝቢ ንክሕሾ ዝተወልደ ውድብ ናጽነት ዝቃዴ ካብ ጩራ ጸሓይ ዕራብ። ዓይኒ እዝኒ ዓለም ማዕድን ዝቐየረ፣ ብደም ዝተረኽበ ውሑስ ዝገበረ። ዓወት ንሓፋሽ ኢሉ ህዝባዊ ግንባር፣ ዓወት ንሓፋሽ ኢሉ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ ብርእስኻ ምኽኣል፣ ብናጽነት ምንባር። ዓወት ንሓፋሽ ኢሉ ህዝባዊ ግንባር፣ ዓወት ንሓፋሽ ኢሉ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ ብርእስኻ ምኽኣል፣ ብናጽነት ምንባር። ዓወት ንሓፋሽ ኢሉ ህዝባዊ ግንባር፣ ዓወት ንሓፋሽ ኢሉ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ ብርእስኻ ምኽኣል፣ ብናጽነት ምንባር። ኢለን ተኽላይ። ኣሎ? ኣሎ፣ ሄኖክ። ሄሎ፣ መርሓባ ኢለን። ከመይ ከ ሄኖክ ሓወይ? ጽቡቕ፣ ከመይ? እግዚኣብሔር ይመስገን። እንኳዕ ሓጎሰና ሄኖክ ሓወይ። ኣሜን፣ እንኳዕ ኣሜን። ፍረ ጻማ ህዝቢ ኤርትራ ረኣየ፣ እንኳዕ ዓቕሊ ህዝቢ ኤርትራ ረኣየ። ኣሜን። ኣምላኽ በቃ እንኳዕ ረድኣና፣ የውሃና ክብለካ ኢለ። ቴንኪው፣ ቴንኪው ኢለን ተኽላይ፣ ኣዝየ የመስግነካ። ኣነ እውን ብስመይ ብስም መደብ ደቂ ሓደ ልቢ እንቋዕ ሓጎሰና። ብጣዕሚ ኢና ነመስግነኩም፣ ንዓኹም ከዓ ብጣዕሚ ኢና ነመስግነኩም። ሳላኹም ቁልፍና ስሬና ኣወዳትና ስረ ዓጢቖም፣ ንሕና ከዓ ቅናትና ዓጢቕና። እዞም ኣሕዋተይ በዓል ንስኹም ምስ ወፃእኹም ኢና ንሕና በቃ እንታይ ኮይና እምበር፣ ንሕናስ ኣብ ተስፋ ምቑራፅ ኢና በፂሕና ነርና በዚኦም ረሳሓት። ብዝኾነ ኣብዚ ሎም መዓልቲ ዘይሕጎስ ኤርትራዊ ኣይኮነን። ጥራሕ ኣጆኹም ቀፅልዎ። ሕራይ ኢለን ሓብተይ፣ ኣነ እውን ኣዝየ የመስግነኪ። የቐንየለይ፣ ኣጆና። ንሕና እምበር ነመስግነኩም የኒ ሓወይ፣ ብጣዕሚ ኢና ነመስግነኩም። ቴንኪው፣ ቴንኪው፣ በቃ ቴንኪው። እንቋዕ ሰላም ኮነልና፣ እንቋዕ ሰላም ኮነልና ዝሓወይ። ቴንኪው፣ ቴንኪው ኢለን፣ ኣነ እውን የመስግነኪ። ቴንኪው። ሕር በል የኒ፣ ባይ። ኦኬ፣ ባይ። ሕራይ። ሕራይ እምበዓር ሰላም፣ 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 ሰላም። መደብና መደብ ደቂ ሓደ ልቢ። ከመይ ውዒልኩም? ከመይ ቀኒኹም? ከምቲ ወትሩ ሰላም ከም ትብሉኒ ሓንቲ መዓልቲ ኣነ ተጠራጢረ ኣይፈልጥን እየ። ኣብ ዓለም እቲ ዝኸበረ ሰላም እዩ። እቲ ዝኸበረ ዋጋ ዝኸፍለላ ንሰላም እንተሎኻ ህዝብን መንግስትን ኤርትራ እዩ። ስለዚ ሰላም ከም ትህልው ኣይጠራጠርን እየ ኣነ። ሰላም ዝዘርእ ሰላም ከም ዝዓጽድ ስለ ዝፈልጥ እየ ደይጠራጠር ኣነ። ህዝብን መንግስትን ኤርትራ እንኮ ኣብ ዓለም ምርጭኡ ሰላም እዩ ዝደሊ። ሰላም ክቡር እዩ። ንሰላም ከዓ ዋጋ ዝኸፍለላ ዝኸበረ ኸዓ ንሱ እዩ እሞ ከምቲ ወትሩ ኩሉ ግዜ ኣነ ዝምነዮ ከምኡ ከም ትብሉኒ እውን ኣይጠራጠርን እየ ማለት እዩ። ሕራይ እምበዓር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዛ ትሪእዋ ዘለኹምን ሓጻርን ጽፍፍትን እያ። መድረኽ ንዓኹም ይቕድም ዝወሃብ። ኣነ ቻርጅ ከይገበርኩ ስለ ዘይዛረብ ቻርጅ ክትመልእሉ ኣለኩም። ቻርጅ ተዘይመሊእኹም ብላሽ እያ ኣነ። ስለዚ ከምዚኣ እዚኣ ተጣቕዕ ድያ? ኣይተጣቕዕን እያ ምሽ? ንስኹም በዚኣ ክትመፁ ኢኹም፣ ኣነ በዚኣ ኦፕ ተፍታይ ፈጢራ፣ ድምፂ ተፈጢራ። ሕጂ ኣነ ንስኹምን ከዓ ክልቴና ተደሚርና ኢና ሓይሊ ንኸውን እሞ ቀዳምነት ንዓኹም እበኩም። እታ ርእስትና እንታይ እያ ትብል? ህዝባዊ ግንባር መድሕን ቀርኒ ኣፍሪቃ። ማይ የብላ ዋላ ጸባ የብላ፣ ኣብኣ ከላ ብጥሪኣ ከምታ ዘላታ። ህዝባዊ ግንባር መድሕን ቀርኒ ኣፍሪቃ እያ ትብል ኣርእስትና። ናይ ሎም ምሸት ኣርእስትና። ቀዳምነት ከዓ ንዓኹም ክሳብቲ ንስኹም ሃይ ትብሉኒ ከዓ ምሩጻት ደርፍታት ገይረ ከላህየኩም ምዃነይ ከምዛ ትፈልጡ ናተይ ድመርጾ፣ ከም ናትኩም ናተይ ድመርጽ ኣነ ምሽ ሓቀይ? ወይ የቐንየልና ግን ኣይትብሉኒ ኢኹም። ኣበይ እሞ ርእየኩም እንድየ ዘለኹ። ስኬርሶ። ስለዚ ናብኡ ንኺድ፣ ሃይ በሉኒ። ከምቲ ልሙድ ኣብቲ መሰንጀር ሃይ በሉኒ። ስለዚ ናብቲ መድረኽ ከሕልፈኩም እየ። ቃልስና ብደምና ምስ ውጹዕ ሓፋሽ ህዝብና። ነጋሲ መለስ። ራይ። ሰላም ነጋሲ። መርሓባ ሄኖክ። መርሓባ፣ ከመይ ኣምሲኻ ነጋሲ? መርሓባ፣ ጽቡቕ፣ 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 ጽቡቕ ፕሮግራም፣ ጽቡቕ ትኸይድ ኣለኻ፣ ንከታተል ኣለና። ቴንኪው፣ ቴንኪው ነጊሽ፣ ቴንኪው። የመስግን፣ ኣነ እውን ብስመይን ብስም መደብ ደቂ ሓደ ልቢ። ወ ኣማን፣ ብኣማን ከኣ ሓቂ፣ ወ ህዝባዊ ግንባር መድሕን ቀርኒ ኣፍሪቃ፣ ከምቲ ኣቐዲሙ ተዘርበ፣ በዓል ክቡር ስብሓት ኢፍሮም፣ ጀነራል ስብሓት ኢፍሮም ተዛረቦ፣ ልክዕ እታ ርእሲ ኣብ ኤርትራ ከም ዘላ፣ ኣብ ኤርትራ ከም ዘላ እታ ርእሲ ገሊጽዎ ነይሩ እዩ። ኩነታት ቀርኒ ኣፍሪቃ ከኣ ልክዕ ከምቲ ዝበሎ፣ ከምዛ ናይ ጎልፎ እያ። ጎልፎ ብሓንቲ ፈትሊ እያ ትስራሕ። ብሓንቲ ተተፈቲሓ ከኣነ ኩላ ተሸርሺራ እያ ትውዳእ ማለት እዩ። ስለዚ ጉዳይ ቀርኒ ኣፍሪቃ ከኣ እቲ ርእሲ ኣብ ኤርትራ እዩ ዘሎ። ጉዳይ ኤርትራን ናይ ኢትዮጵያ እንተተፈቲሑ ከዓ ኩሉ ጉዳይ ቀርኒ ኣፍሪካ ክፍታሕ እዩ ዝብል ገሊፁ ነይሩ እሞ ንዕኡ ምድጋም ከይከውን ብሓቂ እቲ ርእሲ ኣብ ኤርትራ እዩ ዘሎ፣ ኣብ ህዝባዊ ግንባር እዩ ዘሎ። ኣማን ብኣማን እዚ ዘጠራጥር ነገር የብሉን። ቴንኪው፣ ቴንኪው፣ ቴንኪው ነጋሲ መለስ። ኣነ እውን ኣዝየ የመስግነካ ብስመይን ብስም መደብና መደብ ደቂ ሓደ ልብን። የቐኒየለይ ነጋሲ። ቀፅለ ንእሽቶ ክምላላ። ሕራይ፣ ወልካም። እወ፣ ብሓቂ፣ እዚ ናይ ትማሊ ዝረኣናዮ ናይ ቀዳማይ ሚኒስተር ናይ ኢትዮጵያ ናብ ኤርትራ ምምፃእ ንኩሉ ኤርትራዊ ከሐጉሶ ይግባእ። ከምቲ ዝፍለጥ ግን ገለ ዘይሕጎሱ እንተ ደኣ ሃልዮም፣ እንታይ ኢና ንብል ኣብ ዓድና ገለ ከም ዝረብ ኣሎ ዝዝረብ፣ ኣብ ኤርትራ ሲ፣ ዋ፣ እንታ ማጨሎት እንደወሰድዎ ገለ በሃል። ሕጂ ዋ፣ ማጨሎት እንተዘይመሓሮ ኸ ገለ ይብሉ እሞ፣ ዋ፣ ደሓን ይደግምዎ፣ ሓደ ሸውዓተ እሞ ይግበር፣ ዘይመሓሮ ከዓ ካልኣይ ይድገም፣ ክልተ ሸውዓተ ኮነሉ በሃል። ኣንታ እንተዘይመሓሮ ኸ፣ ዋ፣ ይምሰለሉ እባ ኸውን ይብሉ። ይምሰለሉ እባ ሕጂ ከዓ እዚኦም፣ ናይ ትማሊ ጉዳይ ደስ ዘይበሎም ሰባት እንተ ደኣ ሃልዮም፣ ከምኡ ዓይነት እዩ ዘድልዮም ዘሎ ክብለካ ደልየ። ቴንኪው፣ ቴንኪው ነጋሲየ፣ የመስግነካ። ምናልባት ለቢሞም ምኾኑ እባ ድሕሪ ሕጂ ዝጋገ ኤርትራዊ ክህሉ ንኸውን። እወ፣ በቃ ዘለኻዮ መቸስቲ ዝገብሮ ዘለኻ ኩሉ ሰብ ክካፈሎ እንድዩ። ዘየሐጉስ ነገር ከዓ ኣይኮነን። ካብ ሕጂ እኒኦ ስግኣት እንድሕር ተላዒሉ ኤርትራዊ ከዓ ኣብ ስርሑ ክወፍር ጥራሕ እዩ ዝደሊ። ስለዚ ንሕና እቲ ስግኣት ክእለ ኢና ደሊና ንሰርሕ ነርና። ሕጂ እውን ንሱ እቲ ዕላማ ልምዓት ናይ ሃገርና እዩ። ከምኡ ክሰርሑ ከዓ ንምነ ወገንና። ንምነየሎም ንዖም ከዓ ካብቲ ዘለዎ ሕማም ምሕረት ኣውርደልኩም ንብሎም ናይ ሓባር እዩ። እወ፣ እንታይ ደኣ፣ እወ። ቴንኪው፣ ካ የቐኒየለይ። ቴንኪው ነጋሲ፣ የመስግነካ። ባይ፣ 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 ባይ። ራይ፣ ምናልባሽ ተሊኹም እቲ ሙዚቃ ይጽንሓልና፣ እቲ ግዜ መታን ክንቁጥብ። ገለ መሰጅ ረኣኹ ጥዕምኒ። ፍትዊ፣ ኦኬ። ፍትዊ፣ ገለ ሊንክ ኢኻ ሰዲድካ፣ ዘርኣይ ብርሃነ። ሃይ ትብል ኣለኻ፣ ዘርኣይ ብርሃነ። ዘርኣይ ብርሃነ። ኣሎ ዘርኣይ። መርሓባ ነጋ። መርሓባ ዘርኣይ፣ ከመይ ምሲኻ? ከመይ ከ ደሓን ዶ? ሰላም እዩ፣ ሰላም ሓቢብየ፣ ሰላም እዩ። ብወገንካ? ደሓን እግዚኣብሔር። እንኳዕ ሓጎሰና፣ ኣብ ደገ ይኹን ኣብ ውሽጢ ዘሎ ህዝቢ ኤርትራ ብምሉኡ ሓፈሻ እንኳዕ ሓጎሰና፣ እንኳዕ ኣብዚ ኣብቅዓና። ሕጉሳት ኢና፣ ሓጎስና ወሰን የብሉ። ኣሜን፣ ኣሜን፣ ኣሜን። ኣሕቢሩ፣ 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 ኣሕቢሩ ዘርኣይ፣ ኣሕቢሩ። ኩልና። ኣነ ክብላ ዝኽእል ናይ መንግስትና መርገፂ ዝነበረታ፣ ቅድሚ ኣፍሪቃስ መንጎታትናስ ኣይንእትወላ፣ ባዕልና ንፍታሐዮ። ሽግርናስ ባዕልና ንፍታሐዮ። እታ ዝብላ ዝነበረ ጉዳይ ሕጂ ናይ ብሓቂ ሰሚርሃልና። ንሕና እውን ሕጉሳት ኢና። ንሕና ብከምኡ ስለ እታ ዕላማ እሳ ስለ ዝነበረት፣ ቅርኒ ኣፍሪቃ፣ ኣፍሪቃ ዝበሃልስ ኣብ መንጎና ሰባትስ ኣይንእትወሎም። ንሕና ባዕልና ሽግርና ንፍታሐዮ ዝነበረት ጉዳይ ልክዕ መፂኣልና ሰሚርሃልና ከዓ ህዝቢ ኤርትራ እንኳዕ ኣሐጎሶ፣ እንኳዕ ኣሐጎሰና እየ ክብል ኣነ ዝኽእል። ቴንኪው ሓጎስ ኩላህና። ኣነ እውን ኣዝየ የመስግነካ፣ ዘርኣይ፣ ብስመይን ብስም መደብ ደቂ ሓደ ልብን የቐንየለይ። ኦኬ። ቴንኪው፣ ቴንኪው። ሓራይ ካልኦት ተሊኹም እውን ዕድል ክህብ እየ። መስመር ሕማቕ ኣሎ። እዋ፣ ተስፋ ጋብር። መስመር ከመይ ኣሎ? ሕማቕ ኣሎ ይብል ኣሎ ተስፋ ጋብር። መስመር ሕማቕ ኣሎ እዩ ዝብል ዘሎ ተስፋ ጋብር። መቸም ናይ ተስፋ ጋብር ድሌቶም እዮም ድገብርዋ እዞም፣ ኣይንዛረብን። ኦኬ፣ ቴንኪው ሰናይት ኣማኑኤል። ኦኬ። ኦኬ፣ ኣብዚኦም ሓደሽቲ እውን ኣለዉ። ፊልምን ፊልማ። ኦኬ፣ ወሳይ ዘርኣይ። ኦኬ። ሃሎ ፊልሞን። ሃሎ፣ መርሓባ። ሄሎ፣ መርሓባ፣ መርሓባ፣ ሄኖጋ። መርሓባ፣ መርሓባ ፊልሞና። መርሓባ፣ መርሓባ ሄኖክ ሓወይ፣ እንኳዕ ሓጎሰና፣ እንኳዕ ሓጎሰና። ሙሉእ ህዝቢ ኤርትራ ውሽጥና ኣብ ደገን ዘለና እንኳዕ ሓጎሰና ሄኖክ ሓወይ። ኣሜን፣ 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 ኣሜን። ሓጎስ ኩሉና፣ ኣሜን፣ ኣሜን፣ ኣሜን ንኩሉና። በቃ ልዕሊ ኩሉ ሰላም ይድለ፣ እንኳዕ ሰላም ኮነልና። በዚ ዘይሕጎስ ድማ ኮይና ሓፁር ደርበ ሄኖክ ሓወይ፣ እንኳዕ ሓጎሰና በስ። ኣሜን ፊልሞን ሓወይ፣ ኣሜን፣ ኣሜን፣ ኣሜን። ኩላና ሓጎስ ኩላህና፣ ሓጎስ ኩላህና። በቃ፣ በቃ፣ ከይሕዘካ ሄኖክ ሓወይ፣ ደሓን ሕጂ በቃ፣ እንኳዕ ሓጎሰና፣ ሓጎሰ ይገልጽ እየ ደውል። የቐንየለይ ፊልሞን፣ ታንክ ዩ፣ የመስግነካ። ታንክ ዩ። ኦኬ። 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 ደስታ ልበይ። ደስታ ልበይ። ሄሎ፣ ሄሎ። ሄሎ፣ መርሓባ ደስታ ልበይ። በርቂ፣ a posto ዲ? A posto, tutto, tutto bene። እንኳዕ ሓጎሰና በሉ እስከ በላና ኣምላኽ። ኣሜን፣ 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 ኣሜን። ሓጎስ ኩላህና፣ ሓጎስ ኩላህና። ሓጎስ ኩላህና፣ ወፃእን ኣብ ደገ ዘለዉ ኤርትራውያን ዝዓበየ ዝነኣሰ ኩሉ፣ ኩሉ። Thank you, thank you, thank you, thank you, thank you። እሺ፣ እሺ፣ የቐንየልና። ራይ፣ የቐንየለይ፣ ደስታ ልበይ፣ የቐንየለይ። ተዋሊ። ራይ። ኦኬ። ካልኦት የለኹምን ስጋብ ሃይ ትብሉኒ። ዕድል ንመን ክህብ እየ? ዕድል ንሙዚቃ እዩ። ሃይ ክትብሉኒ ተስፋ እገብር። ጭርናው ሓፋሽ ሃፀይነት ከሎ ተደራቢ ሓይሊ ክታን እንታይ ንኸተሎ ሰበረ። ወዲ ተክለ፣ ወዲ ተኬ፣ ወዲ ተኬ። ሃሎ፣ መርሓባ ወዲ ተኬ። ሄኖክ፣ ሄኖክ። መርሓባ፣ መርሓባ። ሰላም ድዩ? ዋላ፣ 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 200 ካብ 100። ይገርመካ፣ ኣነ መቑለይ ተኸታታሊ እምበረይ ደዊለ ኣይፈልጥን እየ። እዚ ናይ ሎሚ ተሓጓስ ግን ክቆጻጸሮ እንተዘይከኣልኩ፣ እትው ኢለ ስርኢ ተበልኩ፣ ንስኻ ኩላኹም ማዕበል በዓል ኤሱ ገለ ኣትዮም ምስ ረኣኹም፣ በቃ፣ ከለኹ ጥቡቕ ቢለ ክድውል ድሕር ኣይበልኩን። ብጣዕሚ፣ ብጣዕሚ፣ ብጣዕሚ ተሓጒስና። ከምዚ ዓይነት ተሓጓስ ርኢና ኣይንፈልጥን። እንቋዕ ሓጎሰና፣ እንቋዕ ኣውቅዓና ሄኖክ ሓወይ። ሕራይ ወዲ ተኽለ፣ ሓጎስ ኩላህና እውን እንቋዕ ሓጎሰና፣ እንቋዕ ናብዚ ኣብቅዓና ይብል። ቴንክ ዩ፣ ኣዝየ የመስግነካ። እንቋዕ ናብዚ ኣብቅዓና። ክገርመካ፣ ንእሽቶ ውስኽ ከብለላ፣ ብዙሕ እኳ ተዛሪብና ኣይንኽእሎን ኢና። ቅድሚ ሕጂ እውን ኣብ ከምዚ ዓይነት ደዊልና ኣይንፈልጥን ኢና። ሎሚ ተሓጓስ ዘዛርበና ዘሎ ምናልባት ሸተት ኢልና ኸኣ ባዕልኹም ምልእ ተብሉልና። እንታይ ክብለካ ደልየ ሄኖክ ሓወይ፣ ኣነ እዚ ናይ ቅድሚ ሕጂ ዝነበረ ናጽነት ናይ ኤርትራ ኣይረከብናሉ፣ ንሽዑ ኢና ተወሊድና፣ ካብዞም ናይ 90 እየ። ሕጂ ቅድሚ ሕጂ ከምዚ ዓይነት ታሕጓስ ርእየ ኣነ ኣይፈልጥን እየ። እቲ ናጽነት ናይ ኤርትራ ከም ዘልኳ ሽዑ ዝተወለድና ስለ ዘይረከብናሉ፣ ናይ ሽዑ ዝነበረ ታሕጓስ ኣይተቋደስናዮን። ናይ ትማል ዝነበረ ታሕጓስ ምቕባል ናይ ኣብይ ኣሕመድ ዝነበረ ኣብ ኤርትራ ግን እንታይ ነቲ ናይ ኤርትራ ናጽነት ምስ ተረኽበ ዝነበረ ሓጎስ በቃ ብኸፊል ዝተቋደስናዮ ኮይኑ ተሰሚዐና። በቃ ብጣዕሚ፣ ብጣዕሚ ከምዚ ኮይኑ ህዝብኻ ተሓጉሹ ኣብ ጎደናታት ብዕልልታን ብገለን ክትሪኦ ከለኻ በቃ ሓጎስካ ወሰን የብሉን ማለት እዩ። እቲ ኣብኡ ተሓጉሹ ዝረኣናዮ እቲ ህዝቢ እዚ ብጣዕሚ በቃ ተሓጒስና። ሕጂ ኸኣ ሓጎስ ዘዛርበና ዘሎ ከም ዘልኳ እንቋዕ ሓጎሰና ንምሉኣት ደቂ መትከል ደቂ ሓደ ልቢ ኸኣ ሰላም በለለይ፣ እንቋዕ ኸኣ ሓጎሰና በለለይ ሄኖክ ሓወይ። ቴንክ ዩ፣ ሓጎስ ኩላህና ይብሉኻ ኣለዉ። ንሳቶም እውን ኣዝየ እውን የመስግነካ። የቐንየለይ ወዲ ተኽለ። ኣብሽር፣ ኣብሽር፣ ሓራይ ሄኖክ። ቴንክ ዩ፣ ተሰናይ። ፈቄ ብርሃነ፣ ፈቄ፣ ፈቄ ብርሃነ። ሃሎ ፈቄ። ሃሎ ሄኖክ። መርሓባ ፈቄ፣ ከመይ ኣምሲኻ? መርሓባ፣ ከመይ ኣምሲኻ? ዋላ፣ ዋላ፣ 200 ካብ 100 እዩ ዘሎ። ሰላም፣ ሰላም፣ ሰላም ደቂ ኤረ በለይ ንኹሎም ደቂ ዮሃና፣ ዮሃና። ቴንክ ዩ፣ ዮሃና፣ ዮሃና። እንቋዕ ሓጎሰና። ያ፣ እንቋዕ ሓጎሰና፣ ሙሉእ ፍቕርን ሰላምን ዝዓሰሎ ይግበረልና። ኣሜን፣ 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 ኣሜን ፈትየ። ህዝባዊ ግንባር ዝኣምን ክልተ ግዜ ወትሩ ሕጉስ እዩ። ተኣምኖ ሊእካ ድቅስ ሕደር ኮይሎም ኣቦታት። ንሱ እዩ ኩሉ ኣጋጣሚ። ሕጂ ኣብ ጀርመን እየ ዘለኹ። ቅድሚ ሕጂ ኣብ እስራኤል እየ ነይረ። ኣብ እስራኤል ክነብር ከለኹ እውን ኣብቲ ኣባል እየ ነይረ። ብዛዕባ ናይ እስራኤል ኩነታት ኩሉ ከም መንፊት ተፀፂ እዩ። ሽግር ዘሎ ነገር የለን ኣብ እስራኤል። ከም መንፊት ተነፊ እዩ። ኩሉ ደቂ ኤረ ክትቀስሙ ኣለኩም በዚ ናይ ዛዕባ ናይ እስራኤል ዘሎ ገመታት ኩሉ ጉዳይ። ኦኬ፣ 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 ፈትየ፣ ፈትየ ብርሃነ ነመስግነ። ሰላም በለኝ ደቂ ኤረ ካብ ላዕሉ ሳብ ዝነኣሱ። Thank you። ሰላምታኻ ጣዕሙ ይብሉ ኣለዉ። የቐንየልና። ኣራሺ፣ ኣራሺ። ኦኬ። መርሓባ። ኣራይ። ኦሮማይ ጀሚርኩም ስለ ዝኾንኩም ሕጂ ሙዚቃ ድሓር መወዳእታ ክነስምዓኩም ኢና። ዕድል ክንጥቀመሉ። ዶሽኪ ገብረ፣ ዶሽኪ ገብረ፣ ትግራይ ክንዲ ምልእታ ድዩ ዋላ ክንዲ ትግራይ ምልእታ? እንታይ እዩ ዘረቡ? እንታ ዶሽኪ ትኣክል ስለ ትግራይ። ሓባ። ሰላም፣ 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 ሰላም። ከመይ ኣለኻ ሄኖክ? ወዲ ገብረ ከመይ ኣለኻ? ደሓን ዲኻ? ከመይ ውዒልካ? ሰላም፣ ሰላም፣ ሰላም። 400። ኣዎ፣ 400 ናትካ ስለ 200 ዲኻ ሓሊፍካ ንኽመን ዲኻ? ክልተ በቃ እንዲኻ ስኻ፣ ከም ከመይ እንዲኻ? በቃ ኣይትብቃ። እኑ ብሎ ከምዚ ገይረ። ዓራይ በሽኪ፣ እወ፣ ከምኡ እንዲ፣ ቀኒልና። መጀመርያ መደብና መደብ ደቂ ሓደ ልቢ ካብ እግሪ ስጋብ ርእሲ ኩሉ ብየማን ብጸጋም ብሰሜን ብምዕራብ ሰላም፣ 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 ሰላም። እንኳዕ ኣብዚ ኣብቅዓና፣ እንኳዕ ከምዚ ኢልና ከዓኒ ነዚ ሓጎስ እዚ ከዓኒ ተኻፈልናዮ በለለይ። ኣሜን፣ ኣሜን ይብሉኻ ኣለዉ፣ ኣሜን ይብሉኻ ኣለዉ። መቸም ምርቓ ልክዕ እዞም ኣቐሽሽቲ ተቐይርካ ኣሎ ምስካ። ሻሽ እንዳ፣ ዋ፣ ከም ከመይ ድዩ? ከም ከመይ ዲኻ? ወሲድካያ እንዲኻ? ናይ ብሓቂ። ድቁናኻ ተማሂርካያ እንዲኻ? ናይ ብሓቂ፣ ባዕሎም ከዓ ክድውሉ ጸኒሖም፣ ተማሂረ፣ ምሂራትና ሓብተይ ስነ ስርዓት። ደውለለይ፣ ደውለለይ ክብል ጸኒሐ። ሕራይ፣ የቐንየለይ። ናይ ብሓቂ እንዳመስገና ኢና፣ ናይ ብሓቂ እንዳመስገና። ብጣዕሚ፣ ብጣዕሚ ጽቡቕ ተስፋ፣ ጽቡቕ ራእይ ርኢና፣ ተሓጒስና ኢና። ናይ ብሓቂ ተሓጒስና። መራሕትና ሒዝና ከዓኒ ካብ ቀደም ከም ንሕጎስ ፍሉጣት እንዲና። ሕጂ ኸዓ ንዓለም ብምልእታ ድሕሪ 10 ዓመት ንኤርትራ መጺኡ ክረኣይዋ በሎ። ድሕሪ 10 ዓመት ንኤርትራ ምልስ ኢለን ዓለማት ይረኣያ እሞ እንታይ ክትከውን እያ ሽዑ፣ ብኣኣ ክዛረባ እየን። ቀርኒ ኣፍሪቃ ዘይኮና ክብላ ቀርኒ ዓለም ተበላ ከዋን ምግናን ኣይኮነን ማለት። ህዝቢ ኤርትራ መን ምዃኑ ካብ ቀደም ስለ ዝፈልጦ፣ ኣብ ቀደም እየን ዝፈልጦ። ንሕና ከዓኒ ንህዝቢ ኤርትራ ሒዝና፣ ንሓለፍቲ ኤርትራ ኣቦታትና ሒዝና ዋላ ሓንቲ ንኸውን ነገር የለን። ሕጂ ከዓኒ ናይ ብሓቂ እዚ መፂኡ ዘሎ ሰላም ሰላምና እዩ። ድሕሪ 10 ዓመት መፂኹም ንኤርትራ ረኣይዋ ጥራሕ በለለይ ክብለካ እየ ዝደሊ። ናይ ብሓቂ ሓጒስና ኢና ትማሊ፣ ናይ ትማሊ ዝነበረ ሕጉሳት ኢና ከዓ፣ ካብ ቀደም ኢና ሕጉሳት። ሎሚ ዘይኮነት ካብ ቀደም፣ ካብ ቀደም ኢና ሕጉሳት። ቅሱናት ኢና። ናይ ብሓቂ፣ ናይ ብሓቂ። ሕጂ እንታይ ኢና ንብል ዘለና? መንእሰይ ኩልና ንዕጠቕ። ሰበይቲ ቅናታ ሸጥ ተብል፣ ሰብኣይ ከዓ ሱሪ ገጥ። Thank you, thank you, thank you, thank you. ነዚ ሰላም መፂኡ ዘሎ፣ ነዚ ሰላም መፂኡ ዘሎ ብምሉእ እንታይ ንገበሮ? ሓምላይ ንቀይሮ። ሓምላይ፣ ሓምላይ። ዓቕምኻ ጌርካ ሓምላይ ንቀይሮ። ባህላየ ካልእ ወድሓንኩም። ደሓን፣ ደሓን ርኸብ። ደሽኪ ገብረ፣ ኣነ እውን ዘየመስግነካ ብስመይ ብስም መደብ ደቂ ሓደ ልቢ የቐንየለይ። መርሓባ፣ ኣብሽርካ። ኣራይ። ኦኬ፣ ወዲ ሓላል መሬት፣ ወዲ ሓላል መሬት፣ ወዲ ሓላል መሬት። ሄሎ። መርሓባ። መርሓባ፣ መርሓባ፣ ወዲ ሓላል መሬት። ሄኖጎያ። መርሓባ ሓቢቢ። መርሓባ፣ መርሓባ፣ መርሓባ። ኮንግራስ፣ ኮንግራስ። ሰላም በለለይ መጀመርያ ንኩሎም ደቂ ኤረይ። ሰላምታኻ ጣዕም ይብሉኻ ኣለዉ። ፍሽኽ ፍሽኽ ይብሉ ኣለዉ። መቸም ከምዛ ትሪኦም ትፈልጡ እንዲኻ፣ ትፈልጡ እንዲኻ እንታይ ከም ዝሕግዞም። ዋ፣ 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 ዋ። ናይ ሎምስ ከኣ ንበይኑ እዩ። ዋላ፣ ዋላ ናይ ሎሚ እንዲ በቃ። ናይ ሎሚ ንበይኑ እዩ በቃ። ናይ ብሓቂ፣ ናይ ብሓቂ፣ ናይ ብሓቂ። ብጣዕሚ ሓጒስና እዩ። ናይ ብሓቂ ልዕሊ እዚ የለን። ከም ትማሊ ተሓጒስና ኣይንፈልጥ ኢና። ሙሉእ ሓጎስ ግበረልና። ናይ ብሓቂ እዚ ወላ ሓንቲ ወላ እውን ክዛረቦ እውን ኣይትኽእልን ኢኻ። መግለፂ እዚ መግለፂ እውን የብሉን። ወላ ሓንቲ ልዕሊ እዚ የለን። እንኳዕ ጥራይ ኣብ ከምዚ የብፅሓና፣ እንኳዕ ኣብ ከምዚ የብፅሓና። ካላስ ሕጂ ገለ የለን በቃ። Thank you, thank you. ኣሜን። Thank you. ሕራይ ሕራይ ወዲ ሓላል መሬት ይመስለካ። ኣርእስትና እኳ ክልት ኢሉ ወላ ዝትንከፍ ኣይኮነን እንደ ከላ ሸለል ምባል እዩ። ዝትንከፍ ሕራይ ሕራይ፣ thank you. ኣመስግነካ ወዲ ሓላል መሬት። Thank you. Welcome. መርሓባ መርሓባ። ሕራይ፣ እቶም ዝፃረፉ ዘለዉ ትብሉ ኣለኹም ሓቅኹም እንዲኹም ሪኦም ኣለኹ፣ ግን ሓንሳብ ክመሃሩ ደልዮም ኣለኹ፣ ክመሃሩ ደልዮም ኣለኹ። ሓንሳብ ዓቕሊ ግበሩ፣ ኣይትሕረቑ። ናትና ተኮይኖም ክመሃሩ እዮም፣ ዘይናትና ተኮይኖም ክበኽዩ እዮም። ትም በሉ ሓንሳብ። ጓል ቀሺ መዓልኪ መዓልኪ፣ ጓል ቀሺ መዓልኪ መዓልኪ። እንኳዕ ደሓን መጻኺ ጓል ቀሺ። ደሓን ሃብኩም፣ ደሓን ሃብኩም። ከመይ እስከታ ደሓን ዲኹም? ከመይ ከመይ ዳ ኢኹም ዘለኹም? ኣሱሳ መጥቃዕቲ ንኸይድ ኣለና። ትኸዲ ዲኹም ምሳና ዋላ ደኺምኪ ኢኺ? ከላ ከላ፣ ሕጂ ዳ ከነዛርኦም ጣፍ ዳጉሻ ኣብኡ ንከይድ እንተኮይንና እምበር ሕጂ ዳ ሰላም እንድያ ኮይና ሄኖክ። የለን ሞ ሎሚ እኮ ተቐይሩ እዩ። ኣክንዲ መንፍዕ ዘርኢ ሒዝካ ምኻድ እዩ። ጣፍ ዳጉሻ። ኣብኡ ርገፅ እሲና ንብል ዘለና። ሕራይ፣ ዌልካም። ኦኬ፣ ቀፅሊ። እወ ኦይ ኣታ እቲ ካልእ ዘረባ ተኮይነ ዝኽእሎ እምበር ኣብ ከምዚ ደሓን ሃብካ ከዓ ደሓን ክውን ኢለ እንድየ። ደሓን መቸም ብዝኾነ እንኳዕ ሕጎሰና። ኣሜን ኣሜን። እንኳዕ ከምዚኣ ርኤና። ኣሜን። ህዝቢ ኤርትራ ርኤኻ ደላይ ሰላም ምዃኑ ንዓለም ነጊርዋ ኣሎ። ሕጂ ርኤኻ እቲ መንግስትናን እቲ ህዝብን ደላይ ሰላም ምዃኑስ ንዓለም ነጊርዋ። ከምዚ ገይሩ እዩ እቲ ህዝቢ ኤርትራ እዚ ስለ ዝኾነ እዩ። ደቀይ ከምዚ ኮይኖም ኣይበለ ከምዚ ይበለ ርኤኻ ደላይ ሰላም ስለ ዝኾነ ሕጉስ ኢልና ኢና። ከምታ ናይ ናፅነት እያ ኮይና ውዒላ። ሕጂ በቃ ሰላም ጥራሕ ምልእቲ ትኹነልና። ኣብ ሓንቲ ድሕሪ ረጊፅካ ርኤኻ ወለግ ዘለቕ የማን ፀጋም ድሕሪ ደልካ ዋላ ንመሪር ነጥዕዳን ድሕሪ ውሒጥካያ ስቒልካ ኣማስዩ ዓወት ስለ ዝኾነ ኣብ ዘለናዮ ሕጂ እውን ከምኣ ፀኒዕና ደው ኢልና ምስ መንግስትናን ምስ ህዝብናን ምስ ሃገርናን ጥራሕ ገጥ ንበል። እንቋዕ ሕጎሰና። ዘረባ ሕጂ ኣኣኽሎ ኣይክእሎን ኢኻ ካብኡ ንላዕሊ። ኣሜን። ጓል ቀሺ ኣኽሎ ይኣኽሎ። የቐንየልና የቐንየልና። ኣነ እውን የመስግነኪ። Thank you. ኣረ ሄኖክ ሓወይ ቻው። Thank you. ኣራይ ካልእ። ኦኬ፣ ሰናይት ኣማኑኤል፣ ሰናይት ኣማኑኤል፣ ሰናይት ኣማኑኤል። መርሓባ መርሓባ ሰናይት፣ ከመይ ኣምሲኺ? ደሓን ኣለኻ? ከመይ ቀኒኹም? ጽቡቕ ጽቡቕ፣ እንቋዕ ደሓን መጻኺ። ሓቲትና እኳ ነይርና እዛ ቆልዓ። እንኳዕ ደሓን ጸናሕኩም። እዞም በዓል ደሽካ እወ ንዓባስ ኣይእመኑን እዮም ኢልና እዞም በዓል ደሽካ። ከመይ ዶ ተሓጒሰ ዘለኹ ኣብዛ ክብርቲ ዕለት ክብርቲ መዓልቲ ኣብ ገዛይ ምምላሰይ። ግርም ደኺ፣ ከመይ ዲኺ? ከመይ ዲኺ? ቀኒኹም? ደሓን ዲኹም? ሰላም እዩ ሰላም። ናፊቐኩም ናይ ብሓቂ። Thank you, thank you, thank you. እንኳዕ ደሓን መጻኺ። ኣጋጣሚ ይጠዓመኒ ብዝኾነ ምኽንያት ርሒቐ ቀንየ። ዳርጋ ወርሒ ኮይኑ እዩ። ኣነ እውን ከምኡ እንዳበልኩ ናፊቐኩም ብሓቂ። ኣጋጣሚ ግን በዛ ክብርቲ መዓልቲ ክብርቲ ዕለት ምሳኹም ምስ ደቂ ኤረይ ከምዚ ኣብ መስመር ኣትየ ብምርኻበይ ሓጎሰይ ወሰን የብሉን። ድርብ ሓጎስ እዩ ኮይኑ ዘሎ ሄኖክ ሓወይ። እንኳዕ ሓጎሰና፣ እንኳዕ ኣብዚ ክቡር በዓል እዚ ኣብቅዓና። ኣምላኽ መፈፀምትኡ የርእየና፣ ሙሉእ ሓጎስ ይግበረልና ክብለኩም ይደሊ። ከመይ ቀኒኹም ከዓ በለለይ ንደቂ ኤረይ ሰላም በለለይ። ኣብ ዝብቅዓና። ኣሜን ኣሜን። ሰናይት ኣማኑኤል ኣሜን። ንኩላህና ኣሕቢሩ። Thank you፣ የቐንየልና። ኣሜን ኣሜን። ሄኖክ ሓወይ። ኣራይ ገሊኦም ሲ ዓቕልኻ ደፀንቅቕ እዩ። ናሆም ፍጹም ኣስክታ ስዲ ና ናሆም ዓጋመሲ እንታይ ክትገብሮም? ንዓጋመሲ እንታይ ትገብሮም? ኦኬ። ሕራይ። ሓንሳብ ዓቕሊ ግበሩ ደሓን። እቶም ዝጻረፉ እስኪ እሱራትና ይፈትሑ ኣብ ንቡር ንመለስ ኣይትበሉን ኣቱም ርኹሳት ባህጊ ኣለኒ። ኦኬ። ኣንታ እዚ ደኣ ኪሮስ፣ ኪሮስ ብኣካል እዩ ዝመስለኒ። ኪሮስ፣ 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 ወዲ ተንቤን ይመስለኒ ብኣካሉ። ሕራይ። ኦኬ። ኦኬ። ሕራይ። እምበኣር ነቲ ግዜ ክንጥቀመሉ ሕጂ፣ እቶም ዝጻረፉ ዘለዉ ብዙሕ ኣይትገደስሎም። ዋላ ሓንቲ ደቂቕ ክንከስረሎም እንተኽኢልና፣ እሱ እቲ ድሌቶም እሱ እዩ። ድሕሪ ፕሮግራም ምውድኡ ካብ ዓበየ ኣለኹ። ጽቡቕ ኣላትኒ ማዕጺድ፣ ከምዛ ትፈልጥዋ እዚኣ ካፍሊት ኣላ። ኣቐልቅል እየ ደብለሎም። ድሕር ወዲእና ጽቡቕ ዝኾነ ኣካይዳ ኣለኒ። ሕጂ ናብቲ ኣርእስትና ክንኣቱ ግን መጀመርያ ዮሃና እንቋዕ ሓጎሰና ንመላእ ህዝቢ ኤርትራ፣ ንመላእ ሓይልታት ምክልኻል ኤርትራና። ከምቲ ኩሉ ግዜ ንብሎ ክንጅምር ኣትሒዝና መደብና መደብ ደቂ ሓደ ልቢ ህዝቢ ኤርትራ እንታይ ይደሊ? ሰላም። ንሰላም ዋጋ ይኸፍል። ሰላም ኤርትራ ጥራይ ግን ኣይኮነን ዘገድሶ ህዝባዊ ግንባር። ህዝባዊ ግንባር መድሕን ቀርኒ ኣፍሪቃ ክንብል ከለና ብኸመይ እዩ? መድሕን ሃገር፣ መድሕን ቀርኒ ኣፍሪቃ እንድሕር ክንብል ኮይና እንታይ ይብሉ እዞም ሓያላት ሰብ ጸጋ ኒኩለር፣ ሰብ ዝሰርሖ ኒኩለር ማለት እዩ። እንታይ ይብሉ መስለኩም ንሶም? ካብ ንቀርኒ ኣፍሪቃ ዘይተኣደነ ቦምቢ ጌርና ነጥፍኦምሲ ንኤርትራውያን ተጥፊእናዮም። እታ ኩላ ርእሲ ናይ ኣፍሪቃ ኣበይ እያ ዘላ? ኣብ ኤሪትራ። ስለዚ እንታይ ኢና ንብሎ ዘለና ሕጂ? ህዝባዊ ግንባር መድሕን ቀርኒ ኣፍሪቃ። ንህዝባዊ ግንባር እንተ ደምሲስካዮ ኣፍሪቃ ብምልእታ ብሓንሳእ ተደምሲሳ ኣላ። እታ ዲስክ ቤላ ኣብ ቀርኒ ኣፍሪቃ፣ ኣብ መን ትበሃል ሃገር? ኣብ ኤሪትራ። ስለዚ ህዝባዊ ግንባር ክንብል ከለና ቃል ብቃሉ ህዝባዊ መን እዩ? ህዝባዊ ኤሪትራ እንድሕር ኢልናዮ ግንባር ከኣ እቲ ውድብ ይኸውን ኣሎ ማለት እዩ። ስለዚ ህዝባዊ ግንባር መድሕን ቀርኒ ኣፍሪቃ ክንብል ከለና ንሕንቅል ሕንቅሊተይ ዘይኮነ ዓለም ፈትያ ከይፈተወት ኣብ ቀርኒ ኣፍሪቃ ሰላም ክነግስ እንድሕር ኮይኑ ወይ ንቀርኒ ኣፍሪቃ ክነጥፍኣ እንድሕር ኮይና ክልተ ምርጫ እዩ ዘሎ ዓለም። ወይ ንቀርኒ ኣፍሪቃ ካብቲ ድምስስ ንኩለን ከይድካ ንኤርትራ ጥራይ ምድምሳስ። ቢልዮናት ዶላራት ተሰሊዑ። ቢልዮናት ዶላራት። ከመይ እንተ ኢልኩም ነዚ ኩሉ ሁማን ትራፊክን ራብዓይ ወራር ደምፅኦ ማለት እዩ። ቀዳማይ ወራር ናይ ወያነ፣ ካልኣይ ወራር ናይ ወያነ፣ ሳልሳይ ወራር ናይ ወያነ፣ ራብዓይ ወራር ከኣ ናይ ሙሉእ ዓለም ማለት እዩ። ኩለን ኢደን ዝእተዋሉ ማለት እዩ። ብገንዘበን፣ ብርእሰን፣ ብኩሉ ዝእተዋሉ። ስለዚ ሕጂ ህዝባዊ ግንባር መድሕን ቀርኒ ኣፍሪቃ ክንብል ከለና ብኸመይ ኢና ኣፍሪቃ ደድሕና ሕጂ? ህዝባዊ ግንባር መጀመርያ ርእሰ ምርኮሳ ዝኣምን ውድብ። ርእሰ ምርኮሳ እንታይ እዩ? ካብ ጽግዕተኛ ናጻ እንተኾይኑ ሓንቲ ሃገር ወይ ሓደ ውድብ፣ ሓደ ሕብረተሰብ ናይ ገዛእ ርእሱ ኮምፓስ ኣለዎ። ናይ ገዛእ ርእሱ ምዕባለ ኣለዎ። ናይ ገዛእ ርእሱ ዕቤት ኣለዎ። ስለዚ እቲ ቀንዲ ምስጢር ናይ ዓለም ወይ መፍትሒ ናይ ዓለም ርእሰ ምርኮሳ ነዘን ሓያላት ሃገራት እንታይ ዝገብረን? ከስከስ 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 ዘብለን። ምኽንያቱ ሓንቲ ሃገር ርእሳ እንድሕር ክኢላ ዋላ ሓንቲ ክገብርዋ ኣይክእሉን። ከንበርክኽዋ ኣይክእሉን እዮም። መርከ ነብሰ ርእሰ ምርኮሳ ዝበሃል ኣሎ። ከምዞም ናይ ጎረቤትና ማሕበር ለማኖ ትግራይ ጥራይ ብለመና ሃገር ክሃንጹ፣ ጥራይ ብለመና ህዝቢ ከጽንቱ ዝጸንሖ ግን ርኢኹማ ዶ? ሓይሊ ናይ ገዛእ ርእሱ ደይምንጩ፣ ርእሰ ምርኮሳ ናቱ ዘይኣምን ዝኾነት ሃገር ዋላ ውድብ ይኹን ሕብረተሰብ ኩሉ ግዜ እንታይ እዩ? ኛው ትብል ድሙ እንተሂብካያ ትበልዕ፣ ተኸሊኻያ ግን ዓቕላ ተጽብብ። ኣብ ምንታይ ትኣቱ? ኣብ ስርቂ። ዝተኸድነ መግቢ ወይ ዝተሓብአ ዘሎ ስጋ ገለ መለ ከተናዲ ኣይትድቅስን እያ ለይትን ቀትርን። በርከ ተኸሊኣ ኛው ኢላ። ልክዕ እዘን ብሙሉአን ኣፍሪቃ ኢና ሕጂ ክንከይድ ደሊና። ሕጂ ቀርኒ ኣፍሪቃ ብሙሉኡ ናይ ልመና እዩ። ሱዳን፣ ኢትዮጵያ፣ ጅቡቲ፣ ሶማል፣ ሊብያ ዘይኮነት፣ ሶሪ፣ እዛ የመን፣ እዘን ንሪአን ዘለና ኩለን በዓል ኩለን ሳውዝ ኣፍሪቃ፣ እታ ደሃብ ተመት ትብልዋ ሳውዝ ኣፍሪቃ ብሓገዝ ናይ እንግሊዝ እያ ትነብር። እዘን ኩለን ሰብ ጸጋ በዓል ናይጄርያ፣ እዚአን እቲ ተፈጥራዊ ሃብቲ ካብ ዓለም 75 ካብ ሚእቲ ናይ ዓለም ሃብቲ ኣብ ኣፍሪቃ ይርከብ። ዝደኸየ ሕብረተሰብ ናይ ዓለምና ኸኣ ኣብ ኣፍሪቃ ይርከብ። ካልኣይ ደረጃ ኣብ ኤሽያ ማለት እዩ። ኤሽያ ብተፈጥሮ ጸግኦም ውሕድ ዝበለ እዩ። እሞ እንታይ ኮይነን ደኽየን እንድሕር ኢልና፣ ቀዳማይ ርእሰ ምርኮሳ ዝበሃል ዘይኣምና ስለ ዝኾነ። ርእሰ ምርኮሳ ኣብ መጀመርያ ብረታዊ ቃልሲ ናትና ውድብ ህዝባዊ ግንባር ዝተመስረተሉ ዋላ ንበሎ ካብቲ 72 ኣትሒዝና 73፣ 74 ክንቅጽል ክጥዕመና መታን ርእሰ ምርኮሳ እዩ ዝኣምን። ኣብቲ ጽንኩር ኩነታትሲ በቲ ናይ ድኽነት ዝነበረ በቲ ሓገዝ ክግበረላ ዝግብኦ ሃገር ከምዚ ግበሩ እሞ ክንሕግዘኩም፣ ከምዚ ግበሩ እሞ ክንሕግዘኩም፣ ከምዚ ግበሩ እሞ ክንሕግዘኩም ዝተባሃለ በዚ ሕጂ ዘሎ ሃዋርያ መራሒና እንታይ ዝብል ቃል ተዘርጊሑ ነይሩ? ምእንቲ ምጽወታን ትካቦን ኣብ ትሕቲ ዝኾነ ይኹን እግሪ ኣይንንብርከኽን ኢና። ንሕና ንሕና ክንመስል እምበር ንኻልኦት ሰባት ክንመስል ፍቓደኛታት ኣይኮንናን። ዘክርዋ እዛ ቃል እዚኣ። ቀደም እያ ኣብቲ ጽንኩር ኩነታት ተመን ዕንቅርቢት እናበልዑ ከለዉ መን እዮም እዞም ሕጂ ሰረቕቲ እዮም ዶ ዲክታተር እዮም ዶ ከምዚኦም ዝገብሩ ኢሎም ዝዛረቡ ዘለዉ ውድብ ህዝባዊ ግንባር እዮም። ቀብጠርጠር ዘይብሎም፣ ርእሰ ምርኮሳ ዝኣምኑ፣ ናይ ገዛእ ርእሶም ኮምፓስ ዘለዎም፣ ናይ ገዛእ ርእሶም ሓይሊ ዘለዎም፣ ናይ ገዛእ ርእሶም ንቕሓት ዘለዎም ውድብ እዮም እዚኦም ውድብ ንብሎም ዘለና ውድብ ህዝባዊ ግንባር። ሳላ ከምኡ ዝገበረ ኸኣ ነታ ኣብ 1991 ናጽነት ንሶም ዘይደለይዋ፣ ንሕና ግን ነታ ናጽነት ብሉጻት ምሩጻት ዝኸፈልናላ ናይ ገዛእ ርእስና ምርኮሳና ጌርና ሓይሎም ሓይሊ ህዝቢ፣ እምነቶም እምነት ህዝቢ፣ ጽንዓቶም ጽንዓት ህዝቢ ኤርትራ ብሉጻት ሕሩያት ግን ከፊሎም ዓለም ዘይትደልዮ ኣብ 1991 ብዘይ ዝኾነ ምጽወታን ትካቦን ናጽነት ህዝቢ ኤርትራ ተረጋጊጹ። መዓስ እዚ ጥራይ ግን ዓለም እዚ ተዋሓጠላ። ኢትዮጵያ ዓባይ ሃገር እያ። ኤርትራ ኸኣ ብፈደረሽን ኣብ 50ታት ተቖሪና ስለ ዝነበረ ኤሪትራ ክትበሃል እንድሕር ኮይና ኢትዮጵያ ክትፍርመላ ኣለዋ። መሪሕ ህዝባዊ ግንባር ናይ 300 ዓመት ዝሓስብ ሓያል ውድብ እዩ። ካብኡ ኢና ተበጊስና ሃዋርያ ንብሎ። ጭፍራ ተሓጊዙ ስጋዕ መቐለ በፂሑ ጠጠው ክብል ሓሲቡ፣ ግን ኣዲስ ኣበባ ክኸይድ ኣለዎ። እቲ ምስጢራዊ ፖለቲካ ንህዝባዊ ግንባር ይምልከት ንግደፎ ጥራይ። ኣብ 1993 እዛ ብድሕረይ ዘላ ባንዴራ ሰማእታት ዋጋ ዝኸፈሉላ እዞም ብድሕረይ ትሪእዎም ዘለኹም ትሽዓተ ብሄራት ምሩፃት ሕሩያት እዮም ከፊሎምላ ነዛ ባንዴራ። ምሩፃት ሕሩያት እዮም ከፊሎምላ ነዛ ሕሩያ ናቶም፣ ነዛ ናፅነት ናቶም። ካብ 1 ሚልዮን ሂብካ ታንኪ ትገዝእ፣ 10 ምሩፃት ወይ ሓደ ምሩፅ ትኸፍለላ ነታ ታንኪ። ነብስኻ ኣጥፊእኻ ምጥፋእ ዝበሃል ኣሎ ኣብ ህዝባዊ ግንባር እዩ። ብኸምኡ እዛ ንሪኣ ዘለና ውቅብቲ ዝኾነት ሃገር ብዋናታታ ትመሓደር ዘላ። መሪሕ ህዝባዊ ግንባር ነብሱ ረሲዑ ህዝቡ ዘፍቅር እዩ። ምሽ ከምዚ ናይ ዓለም ደብለጭለጭ ወርቂ ካቴና ገይሩ ዝኸይድ ውድብ የብልናን፣ መንግስቲ የብልናን። ካብዚ ተበጊስና ኸኣ እንታይ ንብል? ርእሰ ምርኮሳ እቲ ቀንዲ ንዓለም ደፍርሓን ደስግኣን እዩ። ርእሰ ምርኮሳ ናይ ገዛእ ርእሳ ገይራ ኣፍሪቃ ክትነብር ውድብ ህዝባዊ ግንባር ካብ 91 ዘይኮነ ገና ኣብ 60ታት ገና ኣብ 70ታት ኣብ ሳሕል ከሎ እዩ ንኣፍሪቃ ዝጉስጉስ ነይሩ። ንሕና ክንመስል ናይ ገዛእ ርእስና ጸጋታት ኣለና፣ ብጸጋታትና ሕብረተሰብና ሃገርና ክንሃንጽ ሕብረተሰብና ክንዕንግል ዝብል መሪሕ ውድብ ህዝባዊ ግንባር ገና ኣብ ሳሕል ከሎ እዩ ነዘን ኣፍሪቃ ንሪአን ዘለና ጎዋኑ ሃገራዊ ንቕሓት እንዳጎስጎሰ ከይዱ ነይሩ። ኣይተዓደለትን ኣፍሪቃ። ግን ስጋዕ ሕጂ ጸጋታቶም ንምዕራባውያን ኸይድ፣ ዜጋታቶም ከዓ ብምዕራባውያን ሕረዱ፣ ኩናት ሕድሕድ ማለት እዩ። ስለዚ ርእሰ ምርኮሳ ስለ ዝኣምን ህዝቢ ኤርትራን መንግስቲ ኤርትራን እንተዘየሎ ኣፍሪቃ ኣይትህሉን እያ። መድሕን ቀርኒ ኣፍሪቃ ንብሎ ሓደ ባእታ ወይ ከዓ ሓደ ኣርእስቲ ማለት እዩ እዚ። ህዝባዊ ግንባር ሕድሪ ሰማእታት ደይጠልም፣ ህዝባዊ ግንባር ሰማእታቱ ዝወደቁሉ ቦታ ዝነግር እዩ። ህዝባዊ ግንባር ሰማእታቱ ዝተቐብሩሉ መቃብር ሓርበኛታት ኣርዩ ዕፅምቲ ሰማእታቱ ኣብ መዕረፊ ቦቶም ደንብር እዩ። ህዝባዊ ግንባር ንሰማእታቱ ከም ህልዋት ገይሩ ዘኽብር እዩ። ህዝባዊ ግንባር ንሰማእታቱ ክሳብ ሕጂ ዋጋ ዝኸፍለሎም እዩ። ህዝባዊ ግንባር ክንብል ከለና ንሰማእታቱ ዝሃብዎ ቃል ከይጠልም ዋጋ ምረት ቅንጅሕቲ መስዋእቲ እዚ ትማሊ ዝነበረ ንሃገራዊ ምክልኻል እውን ሕድሪ ናይ ሰማእታት ከይጠልም እዩ ገይርዎ። እምበር ዝደለኹሞ ግበሩ ምበለ ነይሩ። ሕድሪ ሰማእታት ግን እንታይ ትብል ነይራ? ዓወት ንሓፋሽ። እቲ ሓፋሽ ክዕወት እንድሕር ኮይኑ ከዓ ልኡላዊት ሃገር ክትክልል ኣለዋ። ብዕፅምቲ እያ ተኸቢባ ዘላ ከይድፈር። ስለዚ ህዝባዊ ግንባር ሓደ ካብቲ ብሕብን ብሕጉስ ሕድሪ ሰማእታት ዘይጠልም፣ ሰማእታት ኩሉ ግዜ ኣብ ተርኣሱን ኣብ ልቡን ዘለዉ ሕሽኽ ዝብልዎ ኣብ መደቀሲ እዩ። ክሳብ ሕጂ ምስ ሰማእታቱ ዝዛረብ። እዚ ሕጂ ሓደ ኣብ ዓለም ሙሉእ ደሊኻ ክትረኽቦ ዘይትኽእል ብልሒ ህዝባዊ ግንባር እዩ፣ ልውሃት ህዝባዊ ግንባር እዩ፣ ጽንዓት ህዝባዊ ግንባር እዩ፣ ንቕሓት ህዝባዊ ግንባር እዩ። ሰማእታት ስቕ ኢሎም ኣይኮኑን ዝኸዱ ንበረኻ። ሰማእታት ኣይኮኑን ስቕ ኢሎም ዝስውኡ። ስዉእ ህዝባዊ ግንባር ንነብሱ ኣጥፊኡ፣ ንነብሱ መስዋእቲ ከፊሉ፣ ንሓራን ልኡላውነት ሃገርን ህዝብን ሞባእ ዝኸፍል እዩ። ነብሱ ዘየፍቅር እንተሎ ተጋዳላይ ህዝባዊ ግንባር ጥራይ እዩ። ልዕሊ ነብሱ ሃገርን ህዝብን ዘፍቅር ተሎ ተጋዳላይ ህዝባዊ ግንባር እዩ። እዚኦም ኩሎም ሰማእታትና ንስለ ሃገርን ንስለ ህዝብን ሞባእ ዝተኸፍሉ እዮም። እቲ ውድብ ህዝባዊ ግንባር ንብሎ ዘለና፣ እዚ ሃዋርያ ውድብ ንብሎ ዘለና፣ ብፍላይ ነዚ ነቢ መራሒና፣ ነቢ ብፁዕ ቁኑዕ ክሳብ ሕጂ ሕድሪ ሰማእታት ዘይጠልም እንተሎ፣ ኣብ መስመር ሓዲድ ባቡር ዝጓዓዝ፣ ብሓያላት ዘይንብርከኽ፣ ብገንዘብ ዘይታለል፣ ብሓያላት ኣብራኹ ዘይሰግድ እንተሎ፣ መሪሕ ውድብ ህዝባዊ ግንባር ንዑ ዝመርሕ ከዓ ብፁዕ ሃዋርያ እስያስ ኣፈወርቂ እዩ። እስያስ ኣፈወርቂ ብተምሳል ሃዋርያ ንህዝቢ ኤርትራ ዝተወልደ መራሒ እዩ። ብተምሳል ሃዋርያ መድሕን ኣብ ቀርኒ ኣፍሪቃ ዝተወልደ መራሒ እዩ። ካብቶም ብፁዓትን ለዋሃትን፣ ካብቶም ቁኑዓትን ሓያል ተቓላሳይን ህዝብን ንናጽነት ቀርኒ ኣፍሪቃ ዘይኮነ ንዓለም ደው ኢሉ ዝማጎት፣ ክሳዱን ርእሱን ዘይድንን ሃዋርያ እንተበልናዮ ኣይቅየመና ንኸውን እቲ ላዕለዋይ ሰብኣይ። ብተምሳል እግዚኣብሔር ዝተሰደ ግን ሃዋርያ ህዝቢ ኤርትራ ንበሎ ቅድም። መድሕን ቀርኒ ኣፍሪቃ ንበሎ፣ መድሕን ዓለም ንበሎ፣ ኣርማ ሰላም ንበሎ። ዓለም ኣብ ቅርሕንቲ ክትኣቱ ቅርሕንቲ ዘይኣምን፣ ንሰላም ዋጋ ዝኸፍል እንተሎ ውድብን መንግስትን ኤርትራ እዩ እሞ፣ ነዚ ሃዋርያ ዝኾነ መራሒ ሃገረ ኤርትራ ክቡር እሙን ብፁዕ እስያስ ኣፈወርቂ ሕድሪ ሰማእታቱ ዘይጠልም ኣርኣያ ንዓና ንኤርትራውያን ዘይኮነ መድሕን ኣፍሪቃ እዩ። ኣፍሪቃ ካብ እስያስ እንታይ ትመሃር? ንዓይ ደይብል ንህዝበይ፣ ንደቀይ ደይብል ንሃገር ዘሎ ህዝቢ ድብል፣ ሰማይ ጠቀስ ፈላሶ ዘይኣምን፣ ብኸብዱ ዘይደዓስ፣ ብዓይኑ ዘይታለል፣ ብእዝኑ ከዓ ዘይደናገር እንተሎ፣ ኣብቲ ጽኑዕ መገዲ ፍቕሪ ሓዲድ መገዲ ባቡር ዝጓዓዝ መራሒ እንተሎ መራሒ ኤርትራ እዩ። እዚ መራሒ እዚ ከዓ ንመሪሕ ውድብ ህዝባዊ ግንባር ዝመርሕ፣ ንህዝቢ ኤርትራ ከዓ ሃዋርያ ኢሉ ዝተወልደላ። እዚ ከዓ መድሕን ቀርኒ ኣፍሪቃ ክንብሎ እንድሕር ኮይንና፣ ካብ እስያስ ኣፈወርቂ፣ ከም ዝመለስ ዜናዊ ዝበሎ፣ ካብ 20 መፅሓፍ ተንብብ 20 ደቂቕ ምስ እስያስ ክትዕለል ሕሸካ ዝብል ነይሩ። ቀደም ዝጠላም ካሕዳም ዝረኣኹሞ። ኣፍሪቃውያን ብሳላ እዚ መሪሕ እዚ ብዙሕ ነገር ተማሂራስ ሕጂ እውን ዓለም ንሰላም ክትእምም ከላ ወይ ንሰላም ቀርኒ ኣፍሪቃ እንኮ ንህዝቢ ኤርትራን መንግስቲ ኤርትራን ሒዝካ ኢላ ፈትያ ከይፈተወት ኣብራኻ ዝዓፀፈትሉ ሰዓትን ዕለትን ኣብ 21 ክፍለ ዘመን 2018 እንኮ ብመሪሕ ውድብ ህዝባዊ ግንባር እዩ። ካብዚ ተበጊስና ኸ እንታይ ንብላ? ህዝባዊ ግንባር መድሕን ቀርኒ ኣፍሪቃ እንተበልናዮ ኣይንስከፍን፣ ዘሰክፈና ከዓ ነገር የለን። ብግብሪ ከዓ ይርእይዎ ስለ ዘለዎ ማለት እዩ። ነብሱ ረሲዑ ህዝቡ ዘፍቅር እንተሎ ውድብ መሪሕ ህዝባዊ ግንባር። ነብሱን ደቁን ደቂ ደቁን ረሲዑ፣ ኣዲኡን ኣቦኡን ረሲዑ እንኮ ህዝበይን ሃገረይን ድብል እንተሎ ከዓ እዚ ንሰምዮ ዝፀንሐና ፕረዚደንት ኮይኑ ብሎ ናይ ፕረዚደንት ክብሪ ይረኸበን። ግን ኢሳያስ ኣፈወርቂ ክንብሎ ምስኪናይ ኣነ ሓይሽካው ናተይ ህይወት ይበልፅ ነብሰይ ስለ ዝብል ኣነ ንነብሱ ዘይብል ንህዝብን ሃገርን ኣርኣያ ቀርኒ ኣፍሪቃ ዘይኮነስ ናይ ሙሉእ ዓለም ሓደ እዚ እውን ዝውድብ እዚ ነብሱ ረሲዑ ንህዝብን ሃገርን ዘፍቅር እንተሎ መሪሕ ውድብ ህዝባዊ ግንባር እዩ። እዚ እውን ንዓለም መፍትሒ ስኢናትሉ ዓቕላ ዝፀበባ እንተሎ እዚ መስርሕ እዚ እዩ። ከምኡ ዝገብር መንግስቲ እንተሎ መንግስቲ ኤርትራ እዩ። ውድብ እንተሎ ውድብ ህዝባዊ ግንባር እዩ። ንዓና ጥራሕ ዘይኮነ ንቀርኒ ኣፍሪቃ እውን መድሕን ከይንዋ ኣሎ። ምክንያቱ ኤርትራ ኣብቲ ምቹእ ባዮጂኦግራፊ ኣቀማምጣ ናይ ቀርኒ ኣፍሪቃ ስለ ትርከብ ኩሉ ክትገብር እንተኾንካ ፅቡቕ፣ ኩሉ ክትገብር እንተኾንካ ክፉእ ንቀርኒ ኣፍሪቃ ክትቋፃፀር እንድሕር ኮንካ ቅድም ዓይኒ ኤርትራ ክትሕዝ ኣለካ። መንግስቲ ኤርትራ ከዓ ንኩለን ኣህጉር ኣፍሪቃ፣ ቀርኒ ኣፍሪቃ ስፔሻል ሜንት ማለት እዩ፣ ብፍላይ መድሕን ኮይንዋ። የመን እንተኸደ ሰላም ዝገብር፣ ሱዳን እንተኸደ ሰላም ዝእውጅ፣ ኢትዮጵያ እንተኸደ ሰላም ዝእውጅ፣ ንዘሎ ፀበብቲ ኣተሓሳስባ ወይ ከዓ ምግባት ሃብቲ ናይ ህዝብን ሃገርን ወጊድ ዝብል ካብ ኢሳያስ ኣፈወርቂ እንታይ መሃራ? ነብሱ ረሲዑ ሃገርን ህዝብን ዘፍቅር ፕረዚደንት ከራባታ ገይሩ ዝኸይድ ኣፍራዛ ኣብዚ ገይሩሉ ዝኸይድ መንግስቲ ኣለና። ቀርኒ ኣፍሪቃ እንታይ ትመሃር ካብዚ? ንነብስኻ ረሲዕኻስ ንህዝብን ሃገርን ተበልፅግ ማለት እዩ። ነብስኻ ምርሳዕ ኣብ ውድብ ህዝባዊ ግንባር እዩ። እዚ ከዓ መድሕን ቀርኒ ኣፍሪቃ ንበሎ ማለት እዩ። ማእዝኑን ኣንፈቱን ዘይስሕት ውድብ እንተሎ ከምዚ መገዲ ባቡር እንኮ ኣብ ዓለም ውድብ ህዝባዊ ግንባር እዩ። መሪሕ ህዝባዊ ግንባር እዩ። ብፍላይ ነቲ ዘይሕለል ጅግና መራሒና ዓለም ዘይስሙ ተጠምቆ፣ ዘይባህሪ ተጠምቆ፣ ገሊአን ከይረኣያና ክመታየን ድብለን ከምቲ እሱ ድብሎ ከይረኣየኦ ወይ እቲ ሃገር እንታይ ይመስል ዘይፈልጥኦ ጥራይ ብስሙ ኣፈወርቂ፣ ኣፈወርቂ፣ ኣፈወርቂ ዓለም መሊኣ። እቲ ሳተን ንኽፉእ ዝሓሰቦ ከዓ ንፅቡቕ ገይርዎ ኣርማ ሰላም ከዓ ተባሂሉ ኣብ ናይ 2018 ንዓለም እንኮ ብሰላም ምስ ኤርትራ ዝምድና ተባሂሉ ዓለም ሰላም ትእውጀሉ ሰዓት ከዓ ኣኺሉ። ሳላ መን? ሳላ እቲ ዘይሕለል፣ ማእዝኑ ዘይስሕት፣ ኣንፈቱ ዘይቅይር ውድብና ውድብ ህዝባዊ ግንባር ክቡር ፕረዚደንትና ሃገረ ኤርትራ ማለት እዩ። እዚ ማእዝኑ ዘይስሕት ውድብ እቲ ብድሕሪኡ ዘሎ ህዝቢ እውን ብዘብለጭልጭ ነገር መዓልታዊ ዝብላዕ ዝስተ ክሳድካ ኣርጒድካ ዘይኣምን፣ ንመጻኢ ወለዶ ሃገር ክትህነጽ ኣለዋ ዝብል፣ ሎሚ ክሓልፍ እዩ፣ ሎሚ ጸሓይ ክበርቕ እዩ ዝብል ህዝብን መንግስትን ኤርትራ ኣንፈቱ ስለ ዘይሰሓተ እዩ። ኣንፈቱ ስሒቱ ነይሩ እንተትኸውን ከም ናይ የመን እንታይ ምኾነ ነይሩ? ከምዚ ናይ ጅቡቲ፣ ባሶሪ፣ ይቕሬታ፣ ከም ናይ ሶማል፣ ከምዚ ናይ ሱዳን፣ ከምዚ ናይ ኢትዮጵያ እንታይ ምኾንና ሕና ሕጂ? ቀርኒ ኣፍሪቃ ፋሕፋሕ እምበለ። መድሕን ቀርኒ ኣፍሪቃ ንብሎ ኸዓ ካብዚ ተበጊስና ኢና። መድሕን ቀርኒ ኣፍሪቃ መን እዩ? መሪሕ ውድብ ህዝባዊ ግንባር፣ እሙን ልኡኽ ብፁዕ ህዝቢ ኤርትራ፣ መንግስቲ ኤርትራ ማለት። ስለዚ ካብቲ እሙን ብፁዕ ህዝቢ ስለ ዝተወልደ ነብሱ ረሲዑ ከዓ መሪሕ ህዝባዊ ግንባር ንዓና ስትረፍ ንቀርኒ ኣፍሪቃ ዋሕስ ሰላም ወይ ከዓ ኣርማ ሰላም ኮይንዎ ኣሎ ማለት እዩ። ስለዚ ህዝባዊ ግንባር ማለት እንታይ ቃል ብቃሉ መድሕን ቀርኒ ኣፍሪቃ እዩ ጥራይ ንዓና ኣይኮነን። ክልተ ዓይኒ ዘይብሉ ሰብ እንታይ ይገብር? ክልተ ዓይኑ ክነቁር እንድሕር ኮይኑ ኤርትራ ክትብተን ኣለዋ። ወይ ኤርትራ ምስተን ሓያላት ሃገራት ተመሻጢራ ከምዚ ናይ ማሕበር ለማኖ ትግራይ ንኩናት ክትፅሕትር ኣለዋ፣ ንክፉእ ክትፅሕትር ኣለዋ፣ ነተን ሃገራት ፋሕፋሕ ምባል ክትጎይ ኣለዋ። መሪሕ ህዝባዊ ግንባር ናይ 100 ዓመት ሓሲቡ ዝኸይድ ግን ሰላምን ፍቅርን ነብስኻ ምኽኣል ኢሉ ማእዝኑን ኣንፈቱን ዘይሰሓተ ውድብ መሪሕ ወይ ከዓ ኣርማ ሰላም መድሕን ሰላም ናይ ኣፍሪቃ ንብሎ ማለት እዩ። ናቱ እምበር ዘይናቱ ዘይፈቱ ውድብ ከ ኣለና። ናቱ እዩ ዳሞ። እዛ ገዝኡ ናቱ እያ። ንገዝኡ ከዓ ከፀብቓን ክኩሕላን ከልምዓን ለይትን ቀትርን ዝፅዕር ብፍረፃምኡ ብጀካ ናቱ ዘይናቱ ከዓ ክስቶምበር ሃብቲሙ ክስቶምበር በልፂጉ ኢሉ ካብቲ ሓደ ህዝቢ መጅሪጡ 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 ሰማይ ጠቀስ ዘይሰርሕ እንተሎ መን እዩ? ውድብ ህዝባዊ ግንባር። ብፍላይ ነቲ ሓያል ዘይቅለስ ንዓለም ዘንበርከኸ ሓያል ስነ ኣእምሮ ኣቋውማ ዘለዎ መራሒና ምስ ኩሎም መሳርሕቲ ማለት እዩ ነቢ እስያስ ኣፈወርቂ። ብህይወቶም እንከለዉ እዞም ሕጂ ዘለዉ መራሕትና እንቋዕ ነቲ ዝደልይዎ ሰላም ብልፅግና በፅሑ ኢልና ንሕና ወላ ንኣሽቱ ንኹን መን ቅድም ድኸይድ እኳ እንተዘይፈለጥና ግን ከምቲ ኣዋላልዳና ንሶም እንቋዕ ከይረኣይዎ ኣይተኸልፉ እሞ ነቲ ዝደለይዎ ሰላም ኣርማ ሰላም ናይ ቀርኒ ኣፍሪቃ ናይ ዓለምን ከዓ ፈትያ ከይፈትወት ዓለም ንሰላም ኣውጃ። እዞም ንሪኦም ዝነበርና ሓዲድ ናይ ማሕበር ለማኖ ትግራይ ከዓ ተበቲኹ ኣብ ቀርኒ ኣፍሪቃ ከዓ ሰላም ነጊሱ። ስለዚ እቲ ናቱ እምበር ዘይናቱ ዘይደሊ ንብል ዘለና መንግስቲ ኤርትራ። ንሕና ኣብ ዓለም ሙሉእ እንተሪኢኹሞ ዘይመሬቱ ዘይዘምት መንግስቲ፣ ዘይናቱ ዘይጥምት፣ ሓንቲ ጥብ ዝበለት ደም ኣብ እንዳማቱ ክዘምት መሬት ኤርትራዊ ተሰዊኡ ኣይፈልጥን። እንዳማቱ ክዘምት ማለት እዩ። ምናልባት ምስቲ ዝነበረን ጸላኢ ኣብ ደደርከብካዮ ምሕምሻሽ ስጋዕ ሽረ መስዋእቲ ተኸፊሉ፣ ስጋዕ ኣዲስ ኣበባ መስዋእቲ ተኸፊሉ እዩ። ንጸላኢ ክትብርቆቆ እምበር ናትና መሬት ከም ዘይኮነ ወይ ክንግብቶ ኢልና ኣይኮነ እምበር ኣብቲ ግዜ እቲ ንኩሉ ቀርኒ ኣፍሪቃ በዓል ምሓዙ ማለት ነቲ ከባቢና በዓል ምስ ተቆጻጸሮ ኣብ እንዳማቱ መስዋእቲ ዘይከፍል ዘይናቱ ናተይ ዘይብል ናቱ ገዲፉ ናይ ሰብ ዘይጎብጥ ከዓ መንግስቲ እንተሎ መንግስቲ ኤርትራ እዩ። ሓያል መሪሕ ውድብ፣ ውድብ ህዝባዊ ግንባር ውላድ ህዝቢ ኤርትራ ማለት እዩ። እዚ ሕጂ እንታይ እዩ? መድሕን ቀርኒ ኣፍሪቃ። ኣፍሪቃ ካብዚ እንታይ ትመሃር? ዘይናትካ ክትገብር፣ ዘይናትካ ክትዘምት ካብ ምባል ነቲ ዘለካ ተፈጥራዊ ጸጋ ጓኖት ከየተኻ፣ ባዕዳውያን ከየተኻ፣ ብገዛእ ረሃፅካን ቅልፅምካን ሃገር ክተማዕብል ከም ዘለካ መሪሕ ውድብ ህዝባዊ ግንባር ናይ ቀርኒ ኣፍሪቃ መድሕን ከዓ ንብሎ ነዚ። ዕላምኡ ንሓድነትን ሰላምን። ዕላማ ህዝባዊ ግንባር እንታይ እዩ? ንሓድነትን ሰላምን ቀርኒ ኣፍሪቃ ከይደቀሰ ዝሓድር ዋላ ንዓለም ሙሉእ ማለት እዩ። ሰላም፣ ሰላም። እዚ ኣብ ልዕሌና ኩናት ክእውጅ ከሎ እንድሕር ሪኢኹሞ ክልተ ሰለስተ ደብዳቤ ተሰዲዱ እዩ ናብ መራሒ ትግራይ ዝነበረ እቲ ግዜ እቲ መለስ ዜናዊ፣ መለስ ጨናዊ ክንብሎ ናብኡ ዝተሰደ ደብዳቤ ብግብሪ ኣሎ ማለት እዩ። ኣብቲ ዩቱብ ኣለኩም። ብዓዲ ሙሩክ ዝተገብረ ዝምታ ናይ ህዝቢ፣ በዚ ናይ ከባቢ ባድመ ዓዲ ኣስመሩ ዝተገብረ ዝምታ ናይ ህዝቢ፣ ብሰላማዊ መገዲ ክዓርፍ፣ ብሰላማዊ መገዲ ክንዕርፎ ኣለና። ናይ ዶብ ምስሓብ ተሎ ከዓ ካልኣይ ሳልሳይ ሸማግለ እቲና ክንዕረቕ ክልተ ግዜ ሰለስተ ግዜ ደብዳቤ ዝሰደደ ናብ መራሒ ትግራይ ዝነበረት መለስ ጨናዊ ማለት እዩ። ሞት ክናናምት እንተሞተ ሞት ኣይክሰስኒ፣ ግን ዋላ ተተኸሰስ ብኡ ዝመፅእ ሓጢኣት ይምፃእ። ኣረሜን ብሰንኩ ክንደይ ህዝቢ መስዋእቲ ዝተኸፍለ፣ ብሰንኩ ክንደይ ህዝቢ ዝተመዛበለ ስለ ዝኾነ እዩ። ባዕሉ ከዓ ስለ ዝዛረቦ ማለት እዩ። ዕላምኡ ውድብ ህዝባዊ ግንባር ሰላምን ሓድነትን፣ ሓድነትን ሰላምን ሓያል ንቕሓት ኣብ ስነ ኣእምራዊ ናይ ቀርኒ ኣፍሪቃ ዝጎስጎሰ ውድብ እንተሎ ውድብ ህዝባዊ ግንባር እዩ። ቀርኒ ኣፍሪቃ ብሰላም ክትነብር፣ ዋላ ጎረቤትና ጾሞም ክሓድር ዘይደሊ፣ ዋላ ጎረቤትና ክበኣሱ ዘይደሊ፣ ህላወ ናይቶም ዝቐትሉና ዝዘምቱና ዋላ ህላወ ናቶም ንዓና ገድሰና እዩ ዝብል። ምኽንያቱ ሓላይ ናይ ቀርኒ ኣፍሪቃ ስለ ዝኾነ ደላይ ሰላም ናይ ቀርኒ ኣፍሪቃ እዩ። ደላይ ሰላም ህዝብን መንግስትን እንተሎ ህዝብን መንግስትን ኤርትራ ርኢናዮ ኢና። ኣጥባት ኣዴታትና ሃይለ ስላሴ ቆሪጹ፣ ኣጥባት ኣዴታትና ታንክታት ገይሩ ዝረገጸ ደደጊሙ ደርጊ መንግስቱ ሃይለማርያም። ድሕሪኡ ዝረኣኹሞ ወዲ ተንቤናይ ነግናግ ርእሲ እሱ ምን እንታይ ከም ዝገበረ ርኢናዮ ኢና። ነዚ ኩሉ ሓዳግ ፈቃር ንሰላም ዋጋ ዝኸፍል ዝብለኩም ኩሉ ግዜ ኣነ ህዝብን መንግስትን ኤርትራ እዩ። ካብ ጽልኢ ዝርከብ የለን ኢሉ ይኣምን። ሓድነት ቀርኒ ኣፍሪቃ፣ ሓድነት ዓለም፣ ነንሕድሕድና ሓንቲ ሃገር ክንከውን ዝብል መንግስቲ ኣለና። ሓንቲ ሃገር ማለት ቃል ብቃሉ ግን እንታይ እዩ? ነንሕድሕድና ኣብ ምትሕግጋዝ ኢድን ጓንትን፣ ኣብ ልምዓትን ብልጽግናን ሰላምን ኢድን ጓንትን ማለት እዩ። ቃል ብቃሉ ሓንቲ ክንከውን ክብሉ ከለዉ መንግስቲ ኤርትራ ቀዳማይ ጭርሖ እዩ ነዚ ዝጭርሕ። ሓደ ኣካል ክንከውን፣ ሓንቲ ሃገር ክንከውን እዩ። ምኽንያቱ ናይ ቀርኒ ኣፍሪቃ ሰላም ንኤርትራ ኣገዳሲ እዩ። ቀርኒ ኣፍሪቃ ከዓ ዓብ ዓይኒ ስለ ዝርከብ ማለት እዩ። ስለዚ ኩሉ ግዜ ዕላምኡ ንሓድነትን ሰላምን ዝብል እንድሕር ኮይና ንሙሉእ ቀርኒ ኣፍሪቃ ዝፀዓረን መስዋእቲ ዝኸፈለን እንተሎ ዝተፀልአን እንተሎ መንግስቲ ህዝባዊ ግንባር እዩ። መድሕን ቀርኒ ኣፍሪቃ ክንብሎ እንድሕር ኮይና ከዓ ንሰላም ዝደለናዮ ሰላም ዋላ ናይ ቀርኒ ኣፍሪቃ ናይ ሶማል ምርግጋእ ስጋዕ ሕጂ ኣንፈቱ ዘይሰሓተ ሓሳቡ ዘይቀየረ እንተሎ መንግስቲ ኤርትራ እዩ። ሶማል ብሶማላውያን እዩ ዝእውጅ፣ የመን ብየመናውያን እዩ ዝእውጅ። ዝኾነት ሃገር ናይ ገዛእ ርእሲ ሃገር ባዕሎም ንባዕሎም ጣልቃ ምእታው ዘይፍቀድ፣ ሰላም ክመጽእ እንተኾይኑ ባዕላቶም ሰላም ከምጽኡ ኢሉ ንቀርኒ ኣፍሪቃ ዝጉስጉስ ሰላም ከስፍን ከይደቀሰ ዝሓድር ሓድነት ቀርኒ ኣፍሪቃ ከይባታተን ዝጽዕር እንተሎ ከዓ መንግስቲ ኤርትራ እዩ። ስለዚ እንታይ ኢና መድሕን ቀርኒ ኣፍሪቃ ክንብሎ ከዓ ካብዚ ተበጊስና ኢና። እዚ ስለ ዝኾነ ዕላምኡ ማለት እዩ። ሰናይ ጉርብትና ዝኣምን ምስ ኩሎም ጎረባብትና፣ ምስ ሱዳን ኣኽዋን ንብል ንሕና፣ ምስ የመናውያን ኣኽዋን፣ ምስ ጅቡቲ ኣኽዋን፣ ምስ ኩለን ወላ ብባሕሪ ዝዳወባ ንሕና እንታይ ኢና ንደሊ? ሰናይ ጉርብትና ንደሊ፣ ሰላማዊ ጉርብትና ንደሊ፣ ፍቕሪ ዝዓሰሎ ጉርብትና ንደሊ። መንግስትና እዩ። ምኽንያቱ ነቲ ከባቢና ሰላም ኣዝዩ ኣገዳሲ እዩ። የመን ካብቶም ድሕሪ 91 ንዓይ ዝቑርሓንሽ ብፅሓን ኢላ ብኻልእ ሃገር ንኤርትራ ክትወርድ ተበገሰት እያ። ርኢና ኢና። የመን ክትባታተን ከላ ግን ከይዱ ብኣካል ሰላማዊ ምርግጋእ ዘረጋገፅ እዩ። ቀርኒ ኣፍሪቃ ዝኾነ ሽግር ክመፅእ ኣይፈቅድን እዩ። ሰናይ ጉርብትና ስለ ዝምነ፣ ስለዚ ሕጂ ካብዚ ተበጊስና ከዓ መድሕን ቀርኒ ኣፍሪቃ ንብሎ። ንመን? ውድብ ህዝባዊ ግንባር፣ ንመሪሕ ውድብ ህዝባዊ ግንባር። ብቐንዱ ከዓ ነዚ ነቢ ተምሳል ነቢ ዝመፀ ኣብ ሃገር ኤርትራ ክቡር ፕረዚደንት ኢሳያስ ኣፈወርቂ ማለት እዩ። ምስ መሳርሕቱ ኣለዎ ሓያላት። ብልሽውናን ሕማቕ ምሕደራን ካብ ዓለም ምሉእ ክሕከኽ ኣለዎ ኢሉ ዝእውጅ ወይ ዝፍርም እንተሎ ብልሽውናን ሕማቕ ምሕደራን ውድብ ህዝባዊ ግንባር ናይ ሃገር ሃብቲ ንህዝቢ፣ ናይ ጸጋ ናይቲ ሃገር ንኹሉ ማዕረ ከም ስና ኣድጊ፣ ተፈጥራዊ ጸጋ ናይቲ ሃገር ውልቀይ ውልቀኻ ዝበሃል ከምዚ ናይ ካልእ ምዕራባውያን ኣፍሪቃ ኣብዚ 800 ግራም ኣብዚ 30 ግራም ክዳኖም ወርቂ ዝኽደኑ ህዝቦም ከዓ ብጥሜት ብዓደዳ ድኽነት ዝመውት ከምኡ ኣይኮነን ህዝባዊ ግንባር። ብልሽውና ዝበሃል ኣብ ኤርትራ ትሕቲ ዜሮ ዘይኮነ ኔጋቲቭ ክኸውን ኣለዎ ኢሉ ዝእውጅ ገና ኣብ ሳሕል ከሎ መንግስቲ ኤርትራ እዩ። ኣብኡ ኣለኩም ስኑ እንተደሊኹም ማለት እዩ። ትሕቲ ዜሮ ክኸውን ኣለዎ ብልሽውና። እዚ ሃገር እዚ ኣደ 10 10 ከፊለ፣ ኣደ 1 1 ከፊለ ናይ ሰማእታት ሃገር እዩ። ኣብ ከምዚ ዓይነት ስርቅን ብልሽውናን ክዋፈር ዘይደሊ ንኻልእ ኣፍሪቃ ኣብነት ክኸውን ዝደሊ ከዓ መንግስቲ ኤርትራ ወይ ውድብ ህዝባዊ ግንባር እዩ። ነዞም ኩለን ከባቢና ከዓ ሓደ ዓቢ መምህር ኣብነት እዩ። ካብዚ ተበጊሰን ከዓ ኣፍሪቃ ንኽድሕና ኩሉ ግዜ እዚ ሰማይ ጠቀስ ፈላሶ ናይ ውልቅኻ ደቅኻ ኣብ ካልእ ሃገር ሰዲድካ ደቅኻ ደቂ ደቅኻ ወርቂ ተኸዲኖም ንስኻ ወርቂ ተኸዲንካ ህዝቢ እንዳረገፅካ ኣነ ፕሬዚደንት ኢልካ ብሓይልኻ ተጠቒምካ ዘየለን። ከምኡ ዝበሃል ነገር የለን። ብልሽውና ዝበሃል ኣብ ሃገር ኤርትራ ዋላ እንተወፀ ኣብ ጉድጓድ እዩ ዝሰፍር ብግዚኡ። ከምዚ ሕጂ ገሊኦም ዲክታተር ሓለፍትና ኣሲሩ ወዲእዎም ይብሉኻ እቶም ተቋየቑቲ። በቲ ሓደ ሸነኽ ከዓ ቶይ ሓደ ኮነሬል ድላይ እናገበረ ትም ኢሉ ሪኦ ኣሎ። ሕጂ እቲ ዝዛረብዎ ስለ ዘይፈልጡ እዮም። ትም ኢሉ ሪእዎ እንድሕር ኢልካ ዲክታተር ትብሎ፣ እንድሕር ኣሲርዎም ዲክታተር ትብሎ። ዝሰረቐ ልዕልና ደርኣየ ኣብ ዘየድሊ ኢዱ ብልሽውና ዘእተወ ሰፈር ኣሎ። እቲ ሰፈር ከዓ እሳቶም ዝሰፍሩሉ ባዕላቶም፣ ንሕና ኣይንፈልጦን ኢና። ምኽንያቱ እዛ ሃገር እዚኣ ሃገረ ሰማእታት ስለ ዝኾነት ኩሉ ጸጋታት ናይ ኤርትራ፣ ኩሉ ዕጽምቲ ናይ ኤርትራ ናይ ደቆም እዩ። ወላ እቲ ጸጋስ ዕጽምቲ ናይ ደቆም እዩ። ይማቐሎ እዩ እቲ ህዝቢ። ብኸመይ እዩ ድማቐሎ? ገለገለ ሰብ ኣላ ቢሻ ቤሎ ወርቁ ገለ ምለ ትብል። ከክንዲ ገለ ኸውን ሳብ ናብ ገገዝኣ ክመጻ ትጽበ ኣላ። ማሕበራዊ ፍትሒ ዝነግሰላ ሃገር እንተላ ኩሉ ጸጋታት ናይቲ ሃገር እቲ ህዝቢ ማሕበራዊ ፍትሒ ይረክብ። ጽሩይ ማይ ዝስተ፣ ኤሌክትሪክ፣ ቤት ትምህርቲ፣ ጽርግያ፣ መጓዓዝያ። እዚ ኩሉ እዚ እንታይ እዩ? ማሕበራዊ ፍትሒ ዝነገሰ ሃገር ትብል። ማሕበራዊ ፍትሒ ዝነገሰ ሃገር እንተኢልና ኣብ ኤርትራ ጥራይ ኣይኮነን። ድጎማ ትራንስፖርት። ስለዚ እዚ ኩሉ እዚ ኣብዚ ንሕና ዘለና 21 ክፍለ ዘመን በቲ ሓደ ኢዱ ከላሽን በቲ ሓደ ኢዱ ብረት ዝከላኸል ውድብ እንተሎ ማእዝኑ ዘይሰሓተ ውድብ ህዝባዊ ግንባር ጥራይ። ዓለም ነዚ ሕጂ የደንቓ እዩ። ኤርትራ ክትበታተን ፋሕፋሕ ኢላ እንታይ ተሪፍዋ ከምዚ ወያነ ድልዎ ተጸንቂቑ እንዲ እቲ ህዝቢ። ሕጂ እንዲና ክንቆጻጸራ ሰብ እኮ የብሉን። ተደሊና ኮይድና ዕሙቕ ዕሙቕ ከነብላ ኢና። እዚ ሕጂ እንታይ እዮም ድርኢ? ህዝባዊ ግንባር ሓደ ቀሊል ውድብ ይመስሎም። ህዝባዊ ግንባር ኣብ ዓይኖም ኣብ ርእሶም ኣብ ሓንጎሎም ከም ዘሎ ኣይፈልጡን እዮም። ህዝባዊ ግንባር ሃዋርያ ንብል ሕጂ። በይነይ ኢልካ ትዛረብ ንብሎ ገረብ ልቦታትና። በይነይ ኢልካ ኣይትለፍልፍ ህዝባዊ ግንባር ብድሕሪኻ ኣሎ። ስለዚ ካብ ተበጊስና ኢና ሃዋርያ ንብሎም ህዝባዊ ግንባር። ስለዚ እቲ ብልሽውና ሕማቕ ምሕደራ ዝበሃል ኣብ ሃገር ኤርትራ የለን። ሱር በተኽ እንተሎኸ ውዒልካ ሓዲርካ ኣብኣ ኣላ። እዚ እንታይ እዩ? ሕጊ ህዝባዊ ግንባር እዩ። ኣብነት ናይ መን? ኣብነት ናይ ብምሉእ ቀርኒ ኣፍሪቃ እዩ። ኣፍሪቃውያን ካብዚ እንታይ ይመሃራ? ኩሉ ብዙሕ ተማሂረን እዮም ዝኸዳ። ሱዳናውያን ኣበይ እዮም ዝምርዓዉ? ቫኬሽን ኣበይ የሕልፉ? ኣብ ኤሪትራ። ስለምንታይ እዮም ኣብ ኤሪትራ ዝኸዱ? ብልሽውና ናጻ እዩ። ሰናይ ምሕደራ ኣሎ። መን ኢኻ ዝብለካ የለን። ስለዚ ጽቡቕ ኣየር ዝተተንፍስ ጥራሕ ዘይኮነ ጽቡቕ ሰላም ዘለዎ ሃገር፣ ደሴት ሰላም ዘለዎ ሃገር ከዓ ሳላ ቁርዑይ ምሕደራ፣ ቁርዑይ ምሕደራ ህዝባዊ ግንባር ይኣምን። ንቀርኒ ኣፍሪቃ ዘይኮነ ንዓለም ከዓ ከሰጋግር ለይትን ቀትርን ከይደቀሰ ሓድር ይፍታሕ ከዓ ይጽረፍ ኩሉ ግዜ። ህዝባዊ ግንባር ዲክታተር፣ ህዝባዊ ግንባር ዲክታተር፣ ህዝባዊ ግንባር ዲክታተር። እንታይ እዩ ዲክታተር ዘብሎ ዘሎ? ንዝሰረቐ ስለ ዝኣሰረ፣ ንዝሰረቐ ኣብ ቤት ምእራም ስለ ዘእተወ፣ ንዝተጋገየ ቤት ምእራም ስለ ዘእተወ፣ ንቆልዑ ዝሸጠ ኣብ ትሕቲ ቀይዲ ስለ ዘእተወ፣ ንሃገር ክሸይጥ ዝሓሰበ ኣብ ትሕቲ ቀይዲ ስለ ዝኣተወ። እዚ ሕጂ እንታይ ዲክታተር ኣብሎ? ንመን እዮም እዞም? እቶም ዝለኣኽዎም ስለ ዘይሰለጦም እንታይ ገበሩ? ዲክታተር ብሎ። ህዝባዊ ግንባር ግን ሱር በተኽ ለውጢ ገይርዎ ነዚ ጠቕላላ። ብልሽውናን ሕማቕ ምሕደራን ኣብ ሃገር ኤርትራ የለን። ስለዚ ሕጂ ህዝባዊ ግንባር ንዓና ጥራሕ ዘይኮነ ዋላ ነተን ቀርኒ ኣፍሪቃ እተን ብልሽውና ምሕደራ ዘለወን ሕማቕ ምሕደራ ዘለወን በዓል የመን፣ በዓል ጅቡቲ፣ ኖ ሶሪ ይቕሬታ ግበሩለይ፣ ጅቡቲ ጥራሕ ዝብል በታ ጣጣና፣ በዓል ሶማል ማለት እዩ፣ በዓል ሱዳን ሕማቕ ምሕደራ እዩ ናይ ሱዳን። ሃብታም ዝነግሰሉ ድኻ ጾሙ ዝሓድረሉ እዩ ሱዳን። እዚ እቲ ናይ ሱዳን። እዚ ሕጂ ሕማቕ ምሕደራ እዩ። ኩለን ግን ካባና እንታይ ይመሃራ ኣሎ? ቀርኒ ኣፍሪቃ ከም መራሒ ህዝባዊ ግንባር ክኸውን ኣሎ ኢሳያስ ኣፈወርቂ። ኣፈወርቂ፣ ኣፈወርቂ፣ ኣፉ ወርቂ፣ ኣፉ ወርቂ። ስለዚ ሕጂ ህዝባዊ ግንባር እንታይ? መድሕን ቀርኒ ኣፍሪቃ ንብሎ ከዓ ብልሽውናን ሕማቕ ምሕደራን ኣብ ሃገር ኤርትራ ዝትረፍ ኣብ ቀርኒ ኣፍሪቃ ክህሉ ዘይደሊ። ካልእ ካብ ዝዘርኦ ዝበልዕ ካብ ዝኣለሞ ዝኽደን ውድብ እንተሎ መሪሕ ውድብ ህዝባዊ ግንባር እዩ። ካብ ዝዘርኦ ዝበልዕ ክንብል ከለና እንታይ ማለት እዩ? ካብ ዝዘርኦ ዝበልዕ ብፍረ ጻምኡ ዝነብር ህዝብን መንግስትን እዩ። ትካቦን ምጽወታን ዘይኣምን፣ ምእንቲ ትካቦ ምጽወታ ኣብ ሃገር ዘይንብርከኽ፣ ጉሒሉን ሰሪቑን ዘይበልዕ፣ እናማቱ ወሪሩ ዘይበልዕ፣ ከምዚ ናይ ጭፍራ ወያነ ማለት እዩ። ካብ ዝዘርኦ ዝበልዕ ካብ ዝኣለሞ ዝኽደን እንተኢልና ኸ እንታይ ማለት እዩ? ርሂጹ ኩሉ እንትንኡ ባዕሉ ኣብቲ ሃገር ዝፈሪ ብረሃጹ እዩ። ርሂጹ ዕንገል ዝኣለሞ ከዓ ይኽደን። ካብ ደገ ዘይመፀ ኩሉ ሚሊታሪ ክዳንና ኣብ ዓድና እዩ ዝስራሕ። ንዘይትፈልጡ ምናልባት በዚ ኣጋጣሚ ኩሉ ሚሊታሪ ናትና ኣብ ዓድና ይስራሕ። ካብ ደገ ዝመፅእ ሚሊታሪ ይብል ኣብ ውሽጢ ኤርትራ እዩ ዝስራሕ። በዓሉ እዩ ዝኣለሞ እዩ ዝኽደን መንግስትን ህዝብን ኤርትራ። ምናልባት እዚ ጉልፎ እንዳ ጉልፎ ገለመለ ተሪኹም ከዓ እዚ ናይ ምናልባት እሱ እውን ብዙሕ ኣሎ። ዝኣለሞ ይኽደን፣ ዝዘርኦኻ ይበልዕ። መሪሕ ውድብ ህዝባዊ ግንባር እዩ። እዚ እውን ንቐርኒ ኣፍሪቃ ሓደ ዓቢ መምህር እዩ። ካብዚ ክትመሃር ለይትን ቀትርን ክጉስጉስ ሓንቲ መዓልቲ ዕሪፉ ዘይፈልጥ፣ ወላ ንሊብያ እዚ ኩሉ ሃብቲ ከለዎም ቁርዑይ ምሕደራ ዘይምህላው ካብ ቀደም ኣትሒዙ ዝነግሮም ዝነበረ እዩ። ገንዘብና ሓደ ክኸውን ከሎ፣ መገዲ ባቡር ኩሉ ይራኸብ ክብል ከሎ መዓት ርእይቶ ዘቕረበ ናትና መንግስቲ እዩ። ንሕና ከም ናይ ውድብ ሕብረት ኣፍሪቃ ኤውሮጳ ክንከውን ኣለና፣ ክኸውን ኣይክእልን እዩ። ህዝቢ ገና ኣይማዕበለን። ገለ ድኻታት ሃገራት ኣለዋ፣ ገለ ሃብታማት ሃገራት ኣለዋ፣ ሓደ ክንመጽእ ኣይንኽእልን ኢና። እዚ ንግዜ ክንገድፎ ኣለና ኢሉ ሓያል መብርሂ ዝህብ ነበረ ናይ ቀርኒ ኣፍሪቃ ብምሉእ መንግስቲ ወይ ከዓ ህዝባዊ ግንባር እዩ። ስለዚ ህዝባዊ ግንባር ክንብል ከለና መድሕን ቀርኒ ኣፍሪቃ ንብሎ ወይ መድሕን ኣፍሪቃ ንብሎ ንኽእል። ስለዚ ካብቲ ንህዝባዊ ግንባር ዘለልዮም እዞም ክብለኩም ዝጸናሕኩ እዮም። ህዝባዊ ግንባር መለለይ እዩ። መድሕን ቀርኒ ኣፍሪቃ ክኸውን ከዓ ካብዚ ተበጊሱ እዩ። ኣብ ቀርኒ ኣፍሪቃ ካልእ ኣሎ ዶ? የለን። ሃብታም ዝነግሰሉ ድኻ ጾሙ ዝሓድረሉ እዩ። ሰራቂ ዝሕጎሰሉ እቲ ሓቀኛ ረሃፂ ከዓ ዝዝመተሉ እዩ። ኮለል ከይበልና ሓንቲ ኣብነት እንተሂበኩም እዛ ጎረቤትና ትግራይ ትበሃል ዓዲ። ትግራይ ኩሎም ደቂ ዓድዋ እዮም እቶም ሓለፍቲ። ቁርዒ ምሕደራ ዘይምህላው እዩ። እዚ ኩሉ ሃብቲ ናይ ኢትዮጵያ ሙሉእ እዚ ኩሉ ሃብቲ ናይ ቀርኒ ኣፍሪቃ ኣይትደውሉ ሓንሳብ። እዚ ኩሉ ሃብቲ ናይ ገዛእ ርእሰን ዘለወን ሃገራት ከለዋ ኩለን እንታይ ገብራ መስለኩም? ኣብ ደገ ረድኤት፣ ዝሓሰኸ ረድኤት እየን ዘማዕድዋ፣ ዝተበከለ ዘይቲ እየን ዘማዕድዋ፣ ዝተበከለ ዓደስ እየን ዘማዕድዋ ኩላተን። ወታደር ናትና እንታይ በልዑ ትፈልጡ ዲኹም? ዝዘርኦ ዝበልዕ ዝብለኩም እንታይ ይበልዕ ወታደርና? ዓደስ እዩ ዝበልዕ፣ ድማ ወዲ ዓከር እዩ ዝበልዕ። ኣብ ኤርትራ ዝተዘረ እዩ ዝበልዕ። እዚ ፊኖ ወዲ ፊኖ የለን፣ ተሪፉ እዩ። ንምግናን ኢለ ኣይኮንኩን። እዚ ኩሉ ግዜ ሓይሊ ናይቲ ህዝብን መንግስትን ካብዚ ይብገስ። ሳላ ከምኡ ዝገበረ ከዓ ነተን ዓለማት ከዓ ኣይፈትዋናን እየን። እዚአን ኩለን ንሪአን ዘለና ቀርኒ ኣፍሪቃ በዓል የመን እንታይ ኮይነን ተበታቲነን? ናይ ደገ ሓይልታት ስለ ዝኣምና እየን። በዓል ሶማል ከምኡ እየን፣ ናይ ደገ ሓይልታት ስለ ዝኣመና እየን። ኢትዮጵያ ከ እንታይ ኮይና ተበቲና? ናይ ደገ ሓይሊ ስለ ትኣምን እያ። እዛ ንሪኣ ዘለና ኢትዮጵያ ብመሪሕነት ትግራይ ስጋዕ ሕጂ ጸኒሑ። መሪሕነት ማሕበር ለማኖ ትግራይ በቲ በዓላቶም ዝዛረብዎ ንኤርትራ ንምብታን ሓንቲ መዓልቲ ደቂስና ኣይንፈልጥን ኢና ይብለካ መርሓ ናይቲ ሃገር መለስ ዜናዊ። ሓንቲ መዓልቲ ኤርትራ ናይ ገዛእ ርእሳ ባሕሪ ክትውንን ኣይደልን ኣብሉ በዓል ዝዕውር ዝረኣኹሞ። እዚ ዶክተር ናይ ኣባጊዕ ዝረኣኹሞ እውን እንታይ ይብል ኣሎ ትሪእዎ ኣለኹም። እዚ ኩሉ ሃብቲ ናይ ኢትዮጵያ ኣበይ ኣሎ? ኣብ ሓንቲ ቁንጮ ትግራይ ማለት እዩ። ትግራይ ክንብል ከለና ግን ውሑዳት ደቂ ዓሌት ማለት እዩ። ውሑዳት። እቶም ውሑዳት ግን በከልቲ እዮም፣ ዘመቲ እዮም፣ ቀተልቲ እዮም፣ ሓረድቲ እዮም፣ ሕማቕ እሾኽ ዝዘርኡ እዮም። ንቐርኒ ኣፍሪቃ እንታይ ገይሮማ እዚኦም? ልክዕ ኣይሲሲ ኮይኖምላ። ኣይሲሲ ኣብ ዓለም ኣብ ቀርኒ ኣፍሪቃ ቀዳማይ ኣብ ኢትዮጵያ እዩ ዘሎ፣ ብተጋሩ ዝተረኣየ ማለት እዩ። ተጋሩ ቃል ብቃሉ ኩሎም መሪሕነት ትግራይ ኣይሲሲ እዮም፣ ጅሃድ እዮም። ጅሃድ ሪኦ ብሪኦ ሰብ ዝርሽኑ፣ ሪኦ ብሪኦ ጀኖሳይድ ዝፈጸሙ፣ ሪኦ ብሪኦ ንብረት ህዝቢ ዝዘመቱ፣ ዘይናቶም ናትና ኢሎም ዝጉብቱ፣ ኣብ ዘይናቶም መስዋእቲ ዝኸፍሉ፣ ዋላ ኣብቲ መስዋእቲ እውን ንኻልኦት ዓሌት ኣምፂኻ ሻንቅላ ወዲ ሻንቅላ ጥፋእ ኢልካ ተጋሩ ጭዋታት ኮይኖም ትም ኢሎም ኢዶም ኣጣሚሮም ዝነብሩ። እዚ ሕጂ ደይቁርዑይ ምሕደራ እዩ። ናይ ሓያላት ደገ ኣሚኖም ንኤርትራ ክብትኑ፣ ንኤርትራ ከይትድረር ጾማ ክትሓድር፣ እሙናት ብሉፃት ዜጋታታ ክትምዝሕቕ ከይደቀሰት ዝሓደረት እንተላ እዛ ናይ ጎረቤትና ትግራይ። ትግራይ ክትበሃል ዘይኮነት እሳ ተቓሊሳ ናይ ገዛእ ርእሳ ጉጅለ ነይርዋ። እቲ ጉጅለ ሳላ ህዝባዊ ግንባር መንግስቲ ትግራይ ተባሂሉ፣ ህዝባዊ ወያነ ሓርነት ትግራይ ተባሂሉ። ህዝባዊ ወያነ ሓርነት ትግራይ ተጋሩ ኢና፣ ተጋሩ መንነት ዘለዎ እዩ ዝመስሎም፣ ስጋ ሕጂ ዘይኣምኑ ተጋሩ ኣለዉ። ትግራይ ግን ኣበይ እያ ትርከብ ተልካዮም ኣብ ኢትዮጵያ፣ ኢትዮጵያውያን ኣይኮናን ክኣብሉኻ። ናይ ኢትዮጵያ ተሓተቲ ኣይኮናን፣ ንሕና ተጋሩ ኢና ኣብሉኻ። እዚ ኩሉ ተዘሚቱ ዘሎ መሬት ናይዚ ናይ መዓስ ናይ ኢትዮጵያ ኮይንታ ናይ ትግራይ? ትግራይ ናይ መን እያ? ትግራይ ናይ መን እያ ኢልካዮም ኣይምልሱን እዮም። እዚኦም እዮም እቶም መራሕቲ ዝበሃሉ። በዚኦም ዝምራሕ ሕጂ ነዚኦም መምሃራን ዝኾነ ምሂሩ ተምሃሩ ኢሉ፣ ከም ሃገር ቁሙ ኢሉ፣ ከም ሃገር መንነት ተሃበ። ስለዚ እዚ ዝገበረ መንግስቲ ሓደ ኣብነታዊ መንግስትና መንግስቲ ኤርትራ እዩ። ነዚ ዘይኣምኑ እንተልዮም ከዓ ከምዚ ንብሎ ዘለና ኣንጻር ናይዚ ኩሉ ማለት እዩ። ኣብ ለመና ዝኣምኑ፣ ነብሶም ዘይርስዑ፣ ነብሶም ዘፍቅሩ፣ ንህዝቦም ዝዘምቱ ዝጸልኡ፣ ናቶም እምበር እናማቶም ዘይምነዩ ዘይኮነ። ሕጂ እንታይ እዮም ንሳቶም ከዓ ዝምነዩ? እናማቶም ጥራይ ዝምነዩ። ዕላምኦም ከዓ ንሓድነት ዘይኮነ ንኹናት፣ ንሰላም ዘይኮነ ኩሉ ግዜ ንግርጭት፣ ብልሽውና፣ ሕማቕ ምሕደራ፣ ካብ ዝዘርእዎ ዘይኮነ ካብ ዝለመንዎ ዝበልዑ፣ ካብ ዝኣለምዎ ዝኽደኑ ለሚኖም ዝኽደኑ። ሕጂ እዚ ኩሉ እዚ ክንሪኦ ከለና ንሕና ንውድብ ህዝባዊ ግንባር መድሕን ቀርኒ ኣፍሪቃ ክንብሎ ከለና እዚ ሕጂ ብኤርትራ ዘሎ ሰላም ምናልባት በዚ ሰላም እዚ ዘይሕጎስ ኤርትራዊ ኣሎ እንተኢለ 60 ኣላታ። ሓቀይ እንደ ተጋግየ ዶ? በዛ ሰላም እዚኣ ዘይሕጎስ ኤርትራዊ እንተሎ 60 ኣላታ። ወይ ሰብ ዝቐተለ፣ ወይ ኣብቲ ሃገር ክኣቱ ዘይክእል ብኮራፕሽን ዝወፀ፣ ወይ እውን ወይ በዲኡ ወይ በቦ ስኽፍ ከይብለኩም ንተንቤን ገፁ ዝኸደ ማለት ወይ በቦ ወይ በዲኡ 60 ኣላታ። ስለዚ ኩሉ ግዜ ሕጂ ሰላም ክንብል ከለና ብሰላም ሃገር ትሃንፅ ኢኻ፣ ብልፅግትን ምዕርግትን ትገብር ኢኻ። ብሰላም ህዝብታት እፎይ ኢለን ዝነብራላ ሃገር ውቅብቲ ትገብር ኢኻ። ብሰላም ቆጠባኻ ክብ ተብል ኢኻ። ብሰላም ህዝብኻ ኣብ ሰላምን ፍቕርን ተንብር ኢኻ። ብሰላም ጥዕና ሕብረተሰብካ፣ ብሰላም ህይወት ሕብረተሰብካ ትዕቅብ ኢኻ። ስለዚ ንሕና ኤርትራውያን ክንብል ከለና መሪሕ ውድብ ህዝባዊ ግንባር ተኣምኖ ልኢካ ቅስን ሕደር ክንብል ከለና ህዝቢ ኤርትራ ዕድለኛ። ምናልባት ኣነ በይነይ ድሓቶ ብዙሕ ኣሎ ንነብሰይ። ህዝባዊ ግንባር መን እዩ? ህዝባዊ ግንባር ልኡኽ ብፁዕ ህዝቢ ኤርትራ ክንብል ንኽእል ኢና። ካበይ ይምፅዎ እዚ ሓይሊ እዚ? ካበይ እዩ መፂኡ? እዚ ሓይሊ እዚ ካበይ እዩ መፂኡ? ኩላህና ጎረባብትና፣ ኩላህና ቀርኒ ኣፍሪቃ፣ ከምዚ ናትና ተመሳሳሊ ኣለዎም፣ ከምዚ ናትና ተመሳሳሊ መልክዕ ኣለዎም፣ ከምዚ ናትና ተመሳሳሊ ቋንቋ ኣለዎም። ዋላ ዓረብ ይኹን ባህሊ ኣሎ፣ ግን የለን። ንሓያላት ዘንበርከኸ ሓያል ስነ ኣእምሮ ኣቃውማ ንሕብረተሰቡ ሃኒፁ ዘዕበየ፣ ካብቲ ንሳቶም ዝሰርሕዎ ኒኩለር ንላዕሊ ሓያል ስነ ኣእምሮ ኣቃውማ ሕብረተሰብ ዘስረፀ እንተሎ ውድብ ህዝባዊ ግንባር። ካበይ የምፅዎ ግን ኣብቲ ግዜ እቲ? ካበይ የምፅዎ? ብምንም ተኣምር ነዚ ዝፈትሖ ሰብ የለን። ካበይ የምፅዎ? እቲ ፅንኩር ኩነታት የማን ፀጋም ዘይጥምት፣ ዘይደናገር፣ ኳሕን ህጁምን ዘየስክዖ፣ ዘየፍርሖ፣ ናፓል ናይ ዓለማት ዘይዝህሎ፣ ብሓያላት ሃገራት ዘይሰዓር፣ ኣብቲ ፅንኩር ኩነታት መሊሹ ዝኹላዕ፣ ኣብቲ ጸላም ዝበርህ፣ ኣብ ጥሜትን ዕርቃንን መመሊሱ ዝሕጎስ እንኮ እንተላ ሃገር ሃገር ኤርትራ፣ እንኮ እንተሎ መንግስቲ መንግስቲ ኤርትራ፣ እንኮ እንተሎ ህዝቢ ኤርትራ። ካብ ኩለን ዓለም ግን ንሕና ኩሉ ግዜ ኣነ ድምኳሓሉ 100 ዓመት ቀዲምና እዮም ዝብለካ። በዚ ሓያል ስነ ኣእምሮ ኣቃውማ ኢና ቀዲምና። ህዝብና እንታይ ፍቕሪ እዩ? መንግስትና እንታይ ፍቕሪ እዩ? መንግስቲ ኢትዮጵያ እዚ ሕጂ ተመሪፁ ዘሎ ዶክተር ኣብይ መንግስቲ ኢትዮጵያ እዩ። ንመንግስቲ ኢትዮጵያ ስጋብ ሕጂ ረኺብዎ ይፈልጥኒ መንግስቲ ኤርትራ። ንመንግስቲ ትግራይ እዩ ጸኒሑ ስጋብ ሕጂ። መንግስቲ ትግራይ ኣብ ስልጣን ኣዲስ ኣበባ ዘእተዎ መንግስቲ ኤርትራ እዩ። ንምንታይ እትዎ ንዑ ምልከት። ናቱ ስትራተጂ ኣለዎ፣ ናቱ ዕላማ ኣለዎ። ንምንታይ እዩ ግን መንግስቲ ትግራይ ኣብ ልዕሌና ክፉእ ተመንዩ፣ ንጽቡቕ ዝገበርናሉስ ሕማቕ ተመንዩ? ህዝባዊ ግንባር ብልሂ እዩ ግን። Game is over እንታይ ማለት እዩ? Game is over። ፀወታ ትግራይ ኣብቂዑ። ፀወታ ማሕበር ለማኖ ትግራይ ተወዲኡ። ፀወታ መራሕቲ ትግራይ ሞይቱ። ፀወታ ሰረቕቲ ናዛብእ ናይ ቀትሪ ናይ ትግራይ ሞይቶም። ፀወታ ኩሎም ደቂ ዓድዋ ኣብቂዑ። ፀወታ ነቲ ድኻ ሕብረተሰብ ረጊፆም ዝኸዱ ነበሩ ሓሰውቲ ኣብቂዑ። ሓሶትን ልመናን ንዓለም ኣምሪሮምላ ዝፀንሑ ተጋሩ ኣብቂዑ። ኣብ ልዕሌና ዘይኮነ ኣብ ልዕሊ ቀርኒ ኣፍሪቃ ብሓሶት ክትመሓደር ዝፀንሐት መሪሕነት ትግራይ እያ፣ መራሕቲ ትግራይ እዮም። ኣነ ተበዲዕኻ ከይትብሉኒ፣ ኣብ ትግራይ ዘለዉ መራሕቲ ተጋሩ ከምቲ ቅድሚ ሕጂ ዝበልኩኹም ኣይኮነን ንሰብ ነዘን ብጋይት ናይ ጋሽ ባርካ ክመርሖ ኣይክእሉን እዮም። ኩሉ እቲ ዘረባ ናይ በዓልቲ ዶክተር ደብረፅዮን ትብልዎ ስምዕዎ፣ ስምዕዎ፣ ደጊምኩም ስምዕዎ። ኣነ ከም ኤርትራዊ ምናልባት ኣነ እውን እጋገ ከይህሉ፣ እዚኦም ንሰባት ክመርሑ ከም ዘይክእሉ ግን ኣነ ብናተይ በፂሐ እየ። ንሰባት ስትረፍ ንእንስሳ ነዘን ናይ ጋሽ ባርካ ብጋይት ክመርሕዎን ኣይክእሉን እዮም። ምናልባት ዘን ናይ ከበሳ ሰዓት 6 ወፊረን ሰዓት 6 ኣትዋ ይዓፅወን ይኾኑ። ናትና ናይዞም ጋሽ ባርካ ሕጊ ኣለዎ፣ ምሕደራ ኣለወን። ሰዓታት ዝወፍራሉ ባዕለን ፈልጦ እየን። በቲ ናቱ ናይቲ ዋነአን እየን ዝኸዳ። ዝኣትዋሉ ፈልጠ እየን፣ ማይ ዝሰትያሉ ሰዓት ፈልጠ እየን፣ ድዕርፋሉ ዝበልዓሉ ሰዓት ፈልጠ እየን። ንሱ ይመሓዳሪአን ግን ብናቱ ሕጊ እየን ዝመሃራ። ንዐን ክመርሐን ኣይክእልን ደብረፅዮን። ኣብዚ ናይ መወዳእታ ዝተዛረቦ ስምዕዎ። ዶክተር ደብረፅዮን ኢሎሞ። ሕጂ እንታይ ይብሉ ኣቦታትና ክምስሉ ከለዉ፣ ሓደ ዓይኑ ሲ ኣብ ዓዲ ዕውራ ትነግስ። ሰማይ ዝሃገርኩም ሰብ ዘይብላ ኮይና እምበር፣ ደብረፅዮን ዝመርሓ ዓዲ፣ ደብረፅዮን ዝመርሓ ሃገር እንተሎ ዝሞተ ሕብረተሰብ ኢኻ ትብሎ። መን እዩ ቀቲልዎ ግን? ባዕሎም እዮም ቀቲሎሞ ንሕብረተሰብ። ኣየምሃርዎ፣ ኣየንቅሕዎ፣ ኣይወደብዎ። ስለዚ ካብቲ ናቶም ተበጊስኩም ትግራይ መን እያ እንተልኩም ዝሞተ ህዝቢ ሕብረተሰብ ትብሎ፣ ዝጨነወ ሕብረተሰብ፣ ኣብ ዓለም ዘየለ ሕብረተሰብ ትብሎ። እዚኦም ዝመርሕዎ መራሕቲ ማለት እዚኦም ዝመርሕዎ ህዝቢ የለን፣ ሞይቲ። ደብረፅዮን ዝመርሓ ሕብረተሰብ እንተላስ ሞይታ እያ። ሸሞንተ ስድራ ቤት ዘለዋ ክመርሕ ኣይክእልን እዩ። ዶክተር ዝብል መዓርግ ከኣ ኣለዎ፣ እሱ ይመርሖም። ንበይነይ ይነብዕ ይሓዝን እየ እንተበልኩም ትምክሕቲ ከይመስለኩም። ኣበየናይ ዓለም እዮም ዘለዉ እዞም ሕብረተሰብ እዚኦም? ኣብ 21 ክፍለ ዘመን ኣበየናይ ዓለም ግን ኣለዉ? ምስ ሰባት ዘይኮኑስ ምስ እንስሳ ኣለዉ። ኣየነይቲ እንስሳ እየን ግን? እተን እንስሳ ኸኣ ዘን ዝብለኩም ብጋይት ኣይኮነን። እተን ብበትሪ ተኸብኪበን ዝኸዳ፣ ብበትሪ ተኸብኪበን ዝምለሳ፣ ሰዓታት ዝኣትዋሉ ዘይፈልጣ፣ ሰዓታት ዝምስሓሉ ዘይፈልጣ እንስሳ ማለት እዩ። ዝገርመኒ ማለት እዩ። ኣብ ቀርኒ ኣፍሪቃ መምህር እንከለዎም ኣይተጠቐሙሉን። ምሂሩ ስልጣን ዘምፅኦም ኣይተማሃሩን። ንህዝቦም ኣይተጠቐሙሉን። ካብ ህዝቢ ኤርትራን መንግስቲ ኤርትራን ብዙሕ ክመሃሩ ግቦም። ስራሕ፣ ዕብየት፣ ብልፅግና፣ ሰላም፣ ቅሳነት፣ ፍቕሪ፣ ብርእስኻ ምንባር፣ ንህዝብኻ ምንቃሕ፣ ምውዳብ፣ ንህዝብኻ ፅሩይ ማይ ዝስተ፣ ሕክምና፣ ፅርግያ፣ መራኸቢ። ካብ ቀርኒ ኣፍሪቃ፣ መምህር ቀርኒ ኣፍሪቃ ክመሃሩ ግቦም። ኣብ ጥቓና እዮም ነይሮም እኮ። ነዚ ኩሉ እዚ ዝገበሩ ንሕብረተሰቦም ኣብ እንስሳ ዝቐየሩ እዮም። ብሽሙ ከዓ ሽቅጡ። ሳላ ትግራይና ሰላም ዝረኸበት ነምሓራይ ክትቅጥቅጦ ኣለዋ ብሉ። ትግራይና ሰላም ዝያዳ ስለ ዝኸፈለት መስዋእቲ ከፊላ እዚ ኦሮሞ ሻንቅላ ክሕረድ ኣለዎ ብሉ። ናይ ደቡብ ሱዳን ጀኖሳይድ ንክንፍፀመሉ ኣለና፣ ተጋሩ ኢና፣ ብሉፃት ኢና፣ ከፊልናሉ ኢና ዋጋ ብሉኻ። ነየናይ እዮም ከፊሎም? ትግራዋይ ንምንታይ እዩ ከፊሉ? መስዋ ግንባር ንዋጋ ከፊሉስ ንህዝቢ ኤርትራ ቀትሎ ኣለዎ። ክንድዚኦም ትግረ ተቃሊሶም፣ ክንድዚኦም ሰባ ተቃሊሶም፣ ክንድዚኦም ዓፋር ተቃሊሶም ኢሉ ክፈላልዩ ኣለዎ ማለት እዩ። ውድብ ህዝባዊ ግንባር ንዓለም ብ100 ዓመት ምንታይ ቀዲሞ? ሓያል ስነ ኣእምራዊ ኣቃውማ እዩ። ህዝቢ ኤርትራ ማዕረ ከም ስና ኣድጊ ከፊላ ነታ ሃገር፣ ማዕረ ብዘይፈላላይ ከዓ ጸጋታታ ጥቀመላ። ሕጂ ነዚኦም ንብሎም ዘለና ካባና ክመሃሩ ዘይከኣሉ ሕብረተሰብ፣ ዝተሓተ ሕብረተሰብ ዘሎ ወይ ዝተሓተ መሪሕነት ዝጸንሐ ናይ ትግራይ እዩ። ኣነ እቲ ዝገርመኒ ትግራዋይ ምዉት ምዃኑ ዘይፈልጥ ምዃኑ፣ ጌም ኦቨርስ እንታይ ይመስሎ? ጸወታ ናይ ሳዕስዒት ናይ መርዓ ይመስልዎም። እሶም ኮይም እቶም ደጓትር። ሳዕስዒት ናይ መርዓ ናይ ማሕበር ውራይ ገለመለ እና ምንኪኤል ገለመለ ከምኡ ይመስልዎም። ፀወታ ተወዲኡ፣ ፀወታ ተወዲኡ። እሱ ጥራይ መሲልዎ መስለኒ። ዕድመ ስልጣን ትግራይ ኢናፍ ተወዲኡ። ዕድመ ስልጣን ትግራይ ጥራሕ ዘይኮነ ፀወታ ናይ ትግራይ ኣብ ልዕሊ ህዝቢ ኢትዮጵያ ኣብቂዑ። ዝምታ መሪሕነት ትግራይ ኣብ ልዕሊ ኢትዮጵያ ኣብቂዑ። ሓሶት ኣብ ልዕሊ ቀርኒ ኣፍሪቃ ዝነበረ ናይ ትግራይ ኣብቂዑ። ትግራይ ኣብ ሓሶት ዝተመርኩሳ ዝፀንሐት፣ ኣብ ዝምታን ስርቅን ተዘሚታ ዝፀንሐት ኣብቂዑ። እዚ የለን። ንኦሮሞ ክትቀትል ዓቕሚ የለ፣ ንኣምሓራይ ክትቀትል ዓቕሚ የለ፣ ንኻልኦት ሃገራት ክትወርር ዓቕሚ የለ። ተወዲኡ እቲ ፀወታ። ስለዚ ናይ ጥሪ መርዓ፣ ናይ ደብረፅዮን መርዓ ይመሲልዎም መስለኒ። እንታይ እቲ ፀወታ ተበቂዕ እዩ፣ ኣይ ከመይ እዩ ዝብል ፀዓት እዚ ለይኸውን እዩ ስኽልካ። ኣይኾንን ማ ስሩ ፀወታ እዩ። እንታይ ሰውሲ ይመፅእ እኒኦ እንዶ ስኽልካ ንባሕሪ ከይዱ ኣሎ መንእሰይ። ስደድ ኣሎ እንዲ መንእሰይ። ከምቲ በዓሉ ዝብሎ ሓደ መምህር ናይ ዩኒቨርሲቲ ናቶም ዝገርመኩም ኣብ ትግራይ ሓቂ እየ ኣነ ዝዛረበኩም ዘለኹ ኣብቲ ዩቱብ ኣሎ። ሓደ መምህር ናይ ዩኒቨርሲቲ ላይብረሪ ዘይተገብረልና፣ ላይብረሪ ዘይተገብረልና፣ ላይብረሪ ዘይተገብረልና እንዳበሉ ተምሃሮ ጥርዓን ኣብዚሖም። ላይብረሪ ተኸፊቱ ካብኦም ኣርባዕተ ሰብ ጥራይ ይመላለሱ። እንታይ ኮይኑ እቲ ሕብረተሰብ? ቋንቋ እንግሊዝ ስለ ነይልኽእል ተምሃሮ ናይ ዩኒቨርሲቲ እዮም። እንታይ እዮም ዝመሃሩ እንድዒ? ቋንቋ እንግሊዝ ስለ ነይልኽእል ስእሊ ዲና ክንርኢ ኢሎም ኣብዮም። እንታይ ብኾንኩም ኢኹም ሞት መምህርከ? ንዓኹም ክሕሸኩም ኢለ እየ ብትግርኛ ዝምህረኩም ዘለኹ ኢልዎ። ኣብኡ ኣለኩም እቲ መምህር ናይ ዩኒቨርሲቲ ዝተዛረቦ። ኣነ ስቕ ኢለ ንምግናን ከይመስለኩም ንብድዐ ኢለ ኣይኮንኩም። ክብዳዕ ኣይደልን እዩ። ኣብኡ ኣለኩም ኣብቲ ዩቱብ እቲ መምህር ናይ ዩኒቨርሲቲ። ኣብዚ ደረጃ እዮም ዘለዉ ተጋሩ። እቲ መምህር ናይ ዩኒቨርሲቲ እንታይ ኢልዎ? ንዓኹም ክሕሸኩም ኢለ እየ ብትግርኛ ዝምህረኩም ብቋንቋ ኣዴኹም ኢልዎ። ተምሃሮ ናይ ዩኒቨርሲቲ እንግሊሽ ዘይክእሉ። እዚኦም እዮም እዞም ሕብረተሰብ እዚኦም። በዚኦም ሓደ ኤርትራዊ ክመተካ ኣይትሓዝንን? ክመተካ ስትረፍ ክስንክለካ ከማን ትጉይ። ናይ ብሓቂ ኣነ ሓደ ብሉፅ ኤርትራዊ ክስዋእ ንኽእሎ ዋላ 7 ሚልዮን ትግራይ ክስውኡ ንዓይ ማዕረ እዩ። እቲ ሓደ ብሉፅ ኣይረኽቦን እዩ። ብሉፅ ሓንጎል ኣለዎ፣ ብሉፅ ተመክሮ ኣለዎ፣ ብሉፅ ናይ ፍቕሪ ኣለዎ፣ ብሉፅ ናይ ሓድነት ኣለዎ፣ ክቡር ዋጋ ኣለዎ፣ ርእሲ ኣለዎ። ኣንዊሑ ዝጥምት እዩ። ካብታ ተባዕ ኤርትራዊ ዝወለደት ከዓ ሓየት እዩ፣ ጅግና እዩ፣ ተባዕ እዩ። በዚኦም ክጠፍእ 19 ሰማእታት ከፊልና ክብሉኻ እኮ 19 ሚልዮን ምስ ናይቲ ስርዓት ትግራይ ምሕደራ እቶም መምሃራኖም መርኣይዎም፣ እቶም ናይ ዩኒቨርሲቲ እቶም ናቶም ዶክተራት መርኣይዎም በዓል ደብረፅዮን። ምናልባት ፅን ኢልኩም እንተትሰምዕዎ ንበይንኹም ንነብስኹም እንተትሓትዋ ትበኽዩ እምበር መልሲ ትረኽቡን ኢኹም። ሪኢሊ ኣነ ዝከታተሎ። ዕውር እንታይ ትደሊ ክርኢ? ክትወዳደር እንተደሊኻ እንታይ ኣላ ዓለም ክትፈልጥ ኮንካ ናይ ፀላእትኻ ቅድም ፍለጥ። ብኮ ናይ ፀላእኻ ፍለጦ ቅድም። መገዲ ፀላእኻ ፍለጥ ክትዕወት እንድሕር ደሊኻ። መን እዩ ፀላእኻ? እንታይ ዕላማ ኣለዎ? እንታይ ሓሳብ ኣለዎ? እዚኦም እዮም ኣብዚ ደረጃ 21 ክፍለ ዘመን ደጓትርን መምሃራን ናይ ዩኒቨርሲቲ ንበሃሉ። እሞ ሰላም ተባሂሉ መንግስትን ህዝብን ኤርትራ ሰላም ኣይደልን እዩ ኢሎም እውጁ። ዓለም ግን ሪኢኹማ ዶ? ህዝቢ ኤርትራ እንታይ ሰላም ከም ትደሊ? ዋላ እኳ እቲ ዶክተር ኣብይ ከማን ከምኡ ኣይተጸበየን። ኣደ 9 ወርሒ ወይ 3 ወርሒ ሒዛ ከይተረፈት እያ ግን ንሰላም ክትቅበሎ ከይዳ። ንዶክተር ኣብይ ኣይኮነትን ክትቅበል ከይዳ ኣደ ኤርትራዊ። ንዶክተር ኣብይ ኮነን ሓደ መንፈሳዊ ካህን ይኹን ዋላ ሽኽ ክቕበል ከይዱ፣ ንሰላም ክቕበል እዩ ከይዱ። ንጹር ክኾነልና ንሰላም፣ ሰላም ማዕረ ክንደይ ክብርቲ ምዃና ፈልጥ። ንሰላም ክብሉ ከዓ ክንደይ ጀጋኑ ሰማእታት ስለ ዝኸፈልና ንሰላምን ልእላዊት ሃገር ማለት። ካብ ሰላም ኩሉ መኽስብ ኣሎ፣ ካብ ጽልኢ ግን ዕንወት ኣሎ። ጽልኢ ኩሉ ሻዕ ኩናት ኣሎ። እዞም ስርዓት ናይ ትግራይ ብህዝቢ ኢትዮጵያ ክሽቅጡ ጸኒሖም። ብህዝቢ ኢትዮጵያ ኩሉ ስጋዕ ሕጂ ከዳናግሩ ጸኒሖም። ኣብዚ ማስ ሜድያ መራእይዎም ገለገለ ኣምሓሩ እንታይ ይብሉ? ነዚ ህዝቢ እዚ ግና ከሲርናዮ ጸኒሕና። እዚ ህዝቢ ኤርትራ ከምዚ ድዩ? ንዓና እዛ ከምኡ ዘይመሃሩና? ህዝቢ ኤርትራ ቀታሊ፣ ህዝቢ ኤርትራ ናይ ኩናት ጻሕታሪ። ብኸምኡ እዮም ትግራይ ስጋዕ ሕጂ ነቲ ምስኪን ዘይተማሃረ ሕብረተሰብ ኢትዮጵያ ክምህርዎ ጸኒሖም፣ ከሰልጥንዎ ጸኒሖም። ከምኡ ኢሎም ግን ተኸታተልዎ። ህዝባዊ ግንባር ንህዝቢ ኤርትራን ግን መድሕን ቀርኒ ኣፍሪቃ ደኣ እምበር ኣዕናውን ሓንካርን ኣይኮነን። ህዝባዊ ግንባር እንታይ ይወልድ? ሰላም ይወልድ። ህዝባዊ ግንባር ፍቅሪ ይወልድ። ህዝባዊ ግንባር ሓድነት ይወልድ። ህዝባዊ ግንባር ምዕባለ ይወልድ። ህዝባዊ ግንባር ኩሉ እዩ። ስለዚ ካብዚ ተበጊስና ካይና መድሕን ሃገር ዘይኮነስ መድሕን ቀርኒ ኣፍሪቃ ንብሎ ማለት እዩ። ስለዚ ምናልባት ሕጂ ኩሉ ግዜ ኣብቲ መወዳእታ ኣነ ክብሎ ዝደሊ ዕድል ምሃብኩም ግን ሩማይ እቲ ዕድል ግዜ ስለ ዘየለ ዋላ እንተተኻኢሉ ምስ መሳርሕትና ክንረዳድኣሉ ዋላ ካልኣይ ክፋል ክንገብረሉ ንኽእል ንኸውን ይኸውን ግን ምርድዳእ እውን ስለ ዘሎ ምናልባት ግን ንሕና ማዕረ ክንደይ ንሰላም ከም ንደልያ ካህናትና ኣመስኪሩ፣ ሽኻ ኣመስኪሩ፣ ኣደ ኤርትራዊት ኣመስኪራ፣ ተምሃራይ ኤርትራዊት ኣመስኪራ። ካብ ፃት ንፃት ኣስመራ ጥራይ ኤሪ ቲቪ ተመሓላልፎ መላእ ኣብ ኤሪትራ ዘሎ ኣብ ዓዱ ናይ ሰላም ፌስታ ገይሩ እዩ። ናይ ሰላም ዳሳት ሰሪሑ እዩ። ማዕረ ክንደይ ንሰላም ከም ዝፀምእ መንግስትን ህዝብን ኤርትራ፣ ማዕረ ክንደይ ንሰላም ትርጉማ ዝፈልጥ መንግስትን ህዝብን ኤርትራ ንዓለም ኣመስኪርዋ። ሰላማዊ መንግስትን ህዝብን ክፅቀጥ ዘይተገብረ ነገር የለን፣ ዘይተኣወጀ ነገር የለን ኣብ ልዕሊ ህዝብን መንግስትን ኤርትራ። ብሓያል ቅልፅሙን ፅንዓቱን ብሓያል ንቕሓትን ውዳቢኡን ግን ንዓለም ስዒሩ በለኽ ኢሉ። ኣርማ ሰላም 2018 ናይ ዓለም ኣርማ ሰላም ኣጠሚቕዋ እዩ ንዓለም። ኣርማ ሰላም ሕጂ እውን ውድብን መንግስትን ኤርትራ ንዓለም ኣጠሚቕዋ ኣብ 2018። ንሓያላትን ሓሰውትን ክሳዶም ኣድኒኑ ብእግሩ ረጊፅዎም ህዝብን መንግስትን ኤርትራ። ንሰላም ዝደሊ ብሰላም ይመፅእ፣ ንሰላም ዘይደሊ ከዓ ብዝደለዮ ዝገጥም ከም ናይ በረኸት መንግስቲ ኣብ ዝበሎ ህዝብን መንግስትን ኣለና። ሰላም ማዕረ ክንደይ ምቅርቲ ምዃና ስለ ንፈልጥ ግን ንሰላም ተሓራስ ኣዲ ከይተረፈት ወፂያ ተቐቢላቶ ትማሊ። ተጋሩ ብባድመ ይፅበዩ፣ መንግስቲ ኤርትራ ከዓ ብኣየር። ሪኢኹሞ ዶ እቲ ሓንጎል ናይ ትግራዋይ ናይ ኤርትራዋይ ፍልልይ ክንደይ ከም ዘለዎ? ትግራይ በዚ ይፅበ ነይሩ፣ ብባድመ እዮም ክመፁ ሻዕብያ፣ ንሻዕብያ ሕጂ ኣስመራ ገይሮም ክኸዱ እዮም። በየን ገይሮም እዮም ክሓልፉ? ትግራይ ነቲ ዶብ ጥራይ ደማዕዱ። ውድብ ህዝባዊ ግንባር ብልሂ ትግራይ ብድቅሶም ትግራይ ብምውታቶም ከለዉ ግን ትንፋስ መንፈስ ምስ ዝምልከቶ ኣካል እዩ ዝኸይድ፣ ምስ መንግስቲ እዩ ዝመክር። መንግስቲ ኣብይ መንግስቲ ኢትዮጵያ ምዃኑ ንፈልጥ። ንህዝቢ ኢትዮጵያ 12 ክልላት ይውክል። ሓንቲ ክልል ኣላ ትግራይ ትበሃል ዝተረግመት። ንሳ ከዓ ሕጂ እውን ሓንቲ ዕድል ኣላቶም። ብፍላይ ንህዝቢ ትግራይ እየ ድብል ኣነ። ሓንቲ ዕድል ኣላቶም ህዝቢ ትግራይ። ነዞም ሰረቕትን ሓሰውትን መራሕቲ ናቶም እእዱ ክመርሑ ዘይክእሉ መጣፋፋእቲ፣ ሸፋቱ፣ ሓሰውቲ፣ ዘመቲ፣ ሰረቕቲ፣ ቅርሕንቲ ዝዘርኡ፣ ምስ ሓው ንሓው ደቃትሉ፣ ኣብ ውልቃዊ ረብሖም ተዋፊሮም ዝፀንሑ፣ ከምቲ ንሶም ዝብልዎም ናይ ቀትሪ ኣዛብእ ማለት እዩ። ወይ ከዓ ከምዚ ክቡር ፕሬዚደንት ኢሳያስ ኣፈወርቂ ዝበሎም ጉማ ኢልዎም። ጉማ እንታይ ማለት እዩ? ጋማት ራውያ በሃል ዝሞተት ዝበልዕ ሰብ ዝቐተለሉ ማለት እዩ። ዝሞተት ዝበልዕ ኩሎም እዚኦም መራሕቲ ናይ ትግራይ ማለት እዩ። ካብ ኤ ስጋዕ ዜድ መራሕቲ ትግራይ ኣብ ስርቅን ምጥፍፋእን ይፀኒሑ። ብህዝቢ ትግራይ ሽቅጥ፣ ንህዝቢ ኢትዮጵያ ከዓ ሽቅጥ ይዘምት ማለት እዩ። ኩሉ ቢልዮናት ዶላራት ዕዳ ናይቲ መንግስቲ እዩ ሕጂ። ዕዳ ናይቲ መንግስቲ እዩ። ምክንያቱ ትግራዋይ ማለት ከምዚ ዝብለኩም ኩሉ ግዜ ኣብ ስርቅን ኣብ ምጥፍፋእን ዓመፅን ተዋፊሩ ዝፀንሐ ቁንጮ ናይ ግዝኣት ትግራይ ማለት እዩ፣ ወይ ናይ ስርዓት ትግራይ። ሕጂ እውን እዚ ናትና እዩ፣ ሰላም ኣይንደልን፣ ሰላማዊ ሰልፊ ክንገብር ኢና፣ ንሕና ከምዚ ክንገብር ኢና ትብሉ ኣለኹም። ኣይትጋገዩ። ዝብኢ ኩሉ ግዜ ስጋዕ ደልዎ ይድሕንክስ። ካብታ ዘለዋ መፈንጠራ ክወፁ ስጋዕ እታ ካብኣ ዝወፁ እዮም ንዓኹም ኣሕዋትና ኣሕዋትና ዝብልኩም እምበር ቀደም ኣሕዋት ኣይበልኹምን። ኣብቲ ናይ ዓፋር ኣኼባሲ ጎስጓስ ከይዱ ሓደ መንእሰይ ዓፋር ዝበሎ ክነግረኩም። ክንውደብ እኒአና፣ ሕዚ ውስሩ ኣብዚ ዶብ እኒአና፣ ንዓኹም ንትግራይና፣ ንዓና ንትግራይና ትምልከት፣ ሻዕብያ ክዘምተና መፅእ ኣሎ። ስለዚ ክንውደብ እኒአና ኢልዎ እቲ መንእሰይ ተሲኡ እንታይ ኢልዎ? ኣብ ሕማቕ ግዜሲ ሕጂ ከምዚ ክትብለና መፂኻ ኢልዎ። ኣበይ ደኣ ነይርኩም እዚ 27 ዓመት ኢልዎ። እስኪ ኣብ ዓፋር ተሰርሐ ሕክምና ርኢኻ ኢልዎ። እስኪ ኣብ ዓፋር ተደኮነ ቤት ትምህርቲ ርኢኻ ኢልዎ። እስኪ ኣብ ዓፋር ዝተሰርሐ ምዕባለ ርኢኻ ኢልዎ። ኣበይ ደኣ ነርካ ሕጂ መፂኻ ኢሎሞ። ነቲ ጉስጉስ ዝመፀ እዩ፣ ሓደ መንእሰይ እዩ። ስለዚ ምስ ሞትካሲ ኣማውትና ኣይበሃልን ኢሉ ሰጊግዎሞ። ኣብኡ ኣለኩም ስኑድ እዩ። እዚኦም እዮም እቶም ናይ ማሕበር ለማኖ ትግራይ መራሕቲ። ኣብቲ ናይ መጨረሻ ስጋዕ ድደልዎም ንህዝቢ ፈተውቲ መስሉ ምስ ደለዎም ኣብ ስርቅን ኣብ ዝምታን ዋፈሩ። ህዝቢ ትግራይ ከዓ ዳግማይ ከይትጋገ በዝን በዝን ጉንዲ እዝንኻ ፅፍዓዮ። ካብቲ ደቂስካያ ዘለኻ ናይ ሓሶት ተበራበር፣ ካብቲ ደቂስካያ ዘለኻ ናይ ምዝማት ተበራበር። ጌም ኦቨር፣ ፀወታ ተወዲኡ ማለት ናይ ስርዓት ትግራይ ኣብቂዑ ሞይቱ ማለት እዩ። ስርዓት ትግራይ ኣብ ስርቂ የለን ሕጂ። ስርዓት ትግራይ ኣብ ቅትለት ናይ ኦሮሞ ኣምሓራ የለን። ስርዓት ትግራይ ኣብ ምግባት መሬት ኤርትራ የለን። ፍትዎ ፅልዎ። ትግራይ ኣብዚ ሰዓት እዚ እንኮ ምርጫኹም ሰላም ምስ ህዝቢ ኤርትራ፣ ሰላም ምስቲ ሕጂ ተመሪፁ ዘሎ መንግስትኹም። እታ እንኮ ምርጫ ናይ መወዳእታ። ኢትዮጵያውያን ኢኹም ምስኡ እመኑ። ኢትዮጵያውያን ኢኹም ኣብኡ ስገዱ። ኢትዮጵያውያን ኢኹም ብኡ ተመርሑ። ኢትዮጵያውያን ኢኹም ብሕግና ትኽዱ። ኢትዮጵያውያን ኢኹም ምስቲ ዘለኩም ሽግር ዘሎ መንግስቲ ተረዳድኡ። ምስ ጎረቤትኩም ህዝቢ ኤርትራ ከዓ ሰላሕ ኢልኩም ዝሰረቅኩማ ጤል ተላ ምለስዋ፣ ዝወሰድኩማ ቀርኒ ተላ ምለስዋ፣ ዝዘመትኩማ መሬት ተላ ሰላሕ ኢልኩም ግደፍዋ። ፀወታ መራሕትኹም ኣብቂዑ፣ ተፀንቂቑ ሞይቱ። ሰላም ህዝቢ ኤርትራ ደሚቑ በሪሁ። ስቕ ኢልካ ግን ኣይኮነን፣ ምረትን ቅንጅሕትን ከፊልናሉ ኢና። ጥሜትን ዕርቃንን ከፊልናሉ ኢና። ኣእላፋት መንእሰያትና ላዕልን ታሕትን ፈቐዳ ሰሃራን ባሕርን ከፊልናሉ ኢና። ኣብ ምዕባለን ብልጽግናን ከይንወፍር ሃገር ክንከላኸል ከኣ ምረትን ቅንጅሕትን ሓይልታት ምክልኻል ኤርትራና ይኸፍሉሉ ኣለዉ። ዘመትን ሰረቕትን ኣብራኩም ከይተበገሳ ውዒለን ኣይፈልጣን፣ ኣእጋርኩም ከይተሰብራ ከኣ ተመሊሰን ኣይፈልጣ። ሕጂ እውን ካብቲ ልእላዊ መሬት ኤርትራ፣ ካብቲ ዘሚትኩሞ ዘለኹም፣ ኩላ ከምዛ ደይጤልኩም ዝቐባእኹም ሰላሕ ኢልኩም ትግራይኩም። እታ ትግራይ ትበሃል ኣማዕብልዋ። ምስ መን? ናይ በይንኹም ሕጂ ከም ናይ ቀደም ናይ ደደቢት ሽፍትነት ከይህሉ መስለኩም። ሓይሊ ህዝባዊ ግንባር የለ፣ ሓይሊ ገለ የለ፣ ሓይሊ ሩስያ የለ፣ ሓይሊ ኣሜሪካ። ቀደም ኣጸንቂቖሞም እዮም መራሕትኹም። ምስርቅን ምጥፍፋእን ኣታሊሎሞም። ንኤርትራ ክንቋጻጸራ ጥራይ ክንዲ ዝሓግዙና ታንክታት ኮምፒውተራላይዝ መጽየን፣ ነፈርቲ ኮምፒውተራላይዝ መጽየን፣ ዘይተኣደነ ጀነራላት ኣማኸርቲ መጽዮም ኣይሰርሑን። ልቢ ዘይብልኩም ኮንኩም እምበር ካብ ሃይለ ስላሴ ምስ ተምሃርኩም፣ ካብ ደርጊ መንግስቱ ሃይለማርያም ምስ ተምሃርኩም፣ ዘዝወፈረ ኣብራኽ ምስ ተሰብራ፣ ዘዝወፈራ ኣሃዱታት ምስ ሓረራ፣ ካብዚ ለባማት እንተትኾኑ ሓያል ምዃኑ ምፈለጥኩሞ ንህዝቢ ኤርትራ። ሓያል ምዃኑ ምፈለጥኩሞ ንመንግስቲ ኤርትራ። ብልሂ ሃዋርያ ምዃኑ ምፈለጥኩሞ ንመንግስቲ ኤርትራ። ህዝባዊ ግንባር ኣብ ርእሲ ዘሎ ቫይረስ ዓለም ዘይትፈልጦ ደቃጽል እዩ። ኣብዚ ርእስኹም ኣሎ ቺፕስ። እንታይ ይመስል እዩ? ሓሶት፣ ጥልመት፣ ክሕደት፣ ስርቂ፣ ምጥፍፋእ፣ ዝምታ። ዓለም ዘይትፈልጦ ግን ኣለና፣ ንሕና ኒኩለር ኣለና። ንትምክሕቲ ኢልና ኣይኮንና። ከም ጉርብትና ኣሕዋትና ኢኹም። ግን ሰላምን ፍቕርን ምስ ትእውጅ እዩ። ጸወታ ናይ መራሕቲ ሰረቕቲ ናትኩም ግን ኣብቂዑ እዩ። ሕጂ እውን ብኦኦም ከይትደናገሩ፣ ብኦኦም ከይትታለሉ፣ እቲ ጸወታ ናይ ስርቂ መራሕትኹም ኣብቂዑ፣ ቅትለት ኣብቂዑ እዩ። ባድመ ይኹን ከባቢ ባድመ ይኹን ኩላ ልእላዊት መሬት ኤርትራ ጥብ ዝበለታ ሓንቲ ዓጽምን ደምን ናይ ኤርትራዊ ትግራዋይ ክሰፍሮ ኤርትራዊ ኣይፍቅድን እዩ። ኣይፍቅድን። መንግስትን ህዝብን ይንዋሕ ይሕጸር ናትና ምዃኑ ከምቲ መሪሕነት ናትና ዝብሎ ተሰኪምኩም ኣይትኸዱን ኢኹም። ግን ደይ ዓድኹም ኮፍ ኣይበሃልን እዩ። ደይ ገዛኹም ኣይ መፍትሕ ኣይስበርን እዩ። ውጹ። እቲ ሰላማዊ ሰልፊ ዝበሃል ናይ ትማል ኣብ መቐለ ዝተበርጀነ ንኻልኣይ መዓልቲ ሕጂ እውን ኣቋርጽዎ፣ ኣበርጅንዎ። ትግራይ ዝበሃል ስርዓት የለን። ትግራይ ዝበሃል መንግስቲ የለን። ናይ ትግራይ ስልጣን 27 ዓመት ጸኒሑ ተወዲኡ። ንዓኹም ከጠቒሞምኹም ዶ? ኣይጠቐሙኹምን። እኳ ደኣ እሾኽ ዘሪኦምልኩም። ደም ምስ ኣምሓራ፣ ደም ምስ ኦሮሞ፣ ደም ምስ ኤርትራ፣ ደም ምስ ሶማል ዘሪኦምልኩም ከይዶም። እዚኦም እዮም እቶም መራሕትኹም። ኩሉ ደም እዮም ዘሪኦም ከይዶም። ትግራዋይ ልክዕ ከም ተመን ኣብ ዓዲ ኣምሓራ ከም ዝጭፍጨፍ ዝገበሩ መራሕትኹም እዮም። ርእሱ ርእሱ፣ ርእሱ ርእሱ ምጭፍጫፉ ንኣምሓራ፣ ርእሱ ርእሱ ምርጢ ምርጢ እናገበርካ መራሕትኹም እዮም። ዓገብ ኣይበልኩሞም ሽዑ። ኣብለኩም ኣብቲ ዩቱብ ተምሃሩ። ምርጢ ምርጢ፣ ርእሱ ርእሱ ነቲ ሓፍ ድበለ ምቕንጻሉ እዩ። እዚ ዝዛረብ መራሓይ ትግራይ እዩ። ኣብቲ ዩቱብ ኣሎ፣ ተጋሩ ረኣይዎ። ከምኡ ዝገበርኩሞ ኣምሓራይ ኦሮሞ ሎሚ ኸ እንታይ ፈድየኩም? ሓፍ ዝበለ ትግራዋይ ርእሱ ምተሮ፣ ብግስ ዝበለ ትግራወይቲ እግራ ቁረጻ። ስለዚ ዝዘራእኩሞ ኢኹም ትዓጽዱ ኣለኹም። መን ዘሪዎ? መራሕትኹም። መራሕትኹም ስለ ዝኾኑ ሕጂ መራሕትኹም ከዓ ዳግማይ ከየጋጊኹም። ከም ኤርትራዊ ሎባ ናትና እንታይ እዩ? ሰላምን ፍቕርን ዝደሊ መንግስቲ ብግብሪ ዘርኣየ መንግስቲ ኤርትራን ህዝቢ ኤርትራን እዩ። ምስ ዝምልከቶም ሰላም ዝደልዩ መንግስቲ ከዓ ሰላምን ፍቕርን ተፈራሪሙ ኣሎ። እቲ ኩሉ ሕጊ ናይቲ መንግስቲ ከዓ ክግበር እዩ። ካብዚ ወፃኢ ግን ንሕና ኣለና ኢሎም ተጨደሩ እቶም ሰረቕትን እቶም ጓሓላሉን ኣሻፉትና ዝበሃል ኣሎ። ኣሻፉትና እዩ። ስለዚ ከየዳናግርኹም ኩሉ ኤርትራዊ ዝደሊ ሰላም ምስ ጉርብትና ስለ ዝደሊ ሰላም ክትገብሩ ተኾንኩም ከዓ ብቅርሕንቲ ክትርሕቁ የብልኩምን። ንሕና ሰላም ተቐቢልና ኢና። መንግስቲ ኤርትራ ዘይኮነስ መንግስቲ ኣብይ ድሕሪ ኢትዮጵያውያን ምዃንኩም ተኣምኑ ኮንኩም ዝገበሮ ተቐበሉ። ውፁ ከዓ ካብቲ ቦታ ኩይዱ። መዓስ ብዘይገድስ ኩይዱ ግን ምስ ህዝብና ማሽኩም ደጊም ደጊም ቅርሕንቲ ኣይትዝርኡ። ብሰንኪ መራሕትኹም መስፈር ዘይብሎም ገይሮም እሞ ንዖም ርገሙ፣ ንዖም ከዓ ጽልኡ፣ ምስ ካልእ ግን ኣይትጻልኡ። እታ ደላ ዓድኹም ከዓ ኣልምዑ። ካልኣይ ኣብ መወዳእታ ህዝባዊ ግንባር መድሕን ቀርኒ ኣፍሪቃ እዩ። ህዝባዊ ግንባር ኣቦ መን እዩ? ኣደ መን እዩ? ኣደን ኣቦን ህዝቢ ኤርትራ እዩ። ህዝቢ ኤርትራ ብዘየፈላላይ ኩላህና ዓቢና ንእሽተና ጓልና ወድና ኣብ ስደት ንሃሉ ኣብ ውሽጢ ሃገር ንሕና እንታይ ኢና ንደሊ? ሰላም። ዕውር እንታይ ይደሊ? ክርኢ ብርሃን ይደሊ። ንሕና ከዓ ሰላም ኢና ንደሊ። ወ ብሰላም ከዓ መፅያትልና ኣላ። እቶም ኣብ ዘየድሊ ናይ ሳእኒ ፀጋም ዝፀናሕኹም ኣሕዋትና ወይ ኣሓትና እቲ ፀወታ ናይ ወያነ ተወዲኡ ወያነ ንዓና ዘይኮነ ንህዝቢ እውን ቀታልን ሓራድን ዘማትን እዩ። ስለዚ ታደላትና እንኮ ምርጫ ናትና ከዓ እቶም ፅርግያ ፅርግያ ናይ ፀጋም ዝፀናሕኹም ብፍላይ እቶም ዓበይቲ ኢና ትብሉ ክትምክሑ ዝፀናሕኹም ክትጀሃሩ ዝፀናሕኹም መሪሕነት ዝነበሮን ዘይነበሮን ሓላፍነት ዝነበሮን ዘይነበሮን ታራ ይኹን ዋላ መራሒ ኩሉ ጌጋ ዘየጋገ ሰብ የለን። ካብ ጎይጉእ ዘይእረም ሰብ ግን ወያና እዩ። ሓቀይ ካብ ጎይጉእ ዘይእረም ሰብ እንተሎ ወያና እዩ። TPLF ስርዓት ትግራይ ካብ ጌጉኡ ዘይመሃር ንጌጉኡ ዘይፈልጦ ኣበይ ከም ዘሎ ዘይፈልጥ እንተኾነ ትግራዋይ እዩ። ስለዚ ንስኹም ከዓ መንነትኩም እንድሕር ኤርትራዊ ኮይኑ ጌጋኹም ከዓ ከምቲ መሪሕነት ህዝባዊ ግንባርን ህዝቢ ኤርትራ ካብ ጌጉኡ ተኣሪሙ ንዘሎ ጉድለታቱ ነቐፌታ ነብሰ ነቐፌታ እንዳበለ ዝኸይድ ሕጂ እውን ድንክል በለ እምበር ናይ ተኻዕወ ኣብ መስርዕ ህዝባዊ ግንባርን መሳርዕ ህዝብታትን ክትፅምበሩ ብኤርትራዊ ሎባ ከዓ ንላወበኩም። ሓውኻ ሓዲግካዮ እንተኣተኻ ንዓኻ ጎድለካ፣ እንተቐተልካዮ ንዓኻ ጎድለካ፣ እንተፀረፍካዮ ንዓኻ ክፍኣካ። ኣሕዋቲና መሸቀጢ ማሕበር ሎማኖ ትግራይ ኮንኩም ፀኒሕኩም ደው ኣብልዎ። ሕጂ እውን ሕንቅል ሕንቅሊተይ ኣይትዝርኡ። ንኣሽቱ ኣብ መስርዕኹም ተመለሱ። ዓበይቲ ከዓ ነቲ ጣንጡ ኣናፊለስ ኮንኩም ዝፀናሕኹም ንመንእሰያትና ከተልምሱ ኣቋርፅዎ። ዋላ ንስኹም እውን ተጋገዩ፣ ካብ ጌጉኡ ዘይእረም የለን። ኮማንዲስ ከማን ነይሮም ኣዴታት ደቕትሉ ድሕርድኡ ካብ ጌጎም ኣሪሞም ተጋዲሎም ናፅነት ኣምፅኦም። ስለዚ ንጌጋታትኩም ኣሪምኩም ምስ ህዝብኹምን መንግስትኹምን ተፀንበሩ። ሰዓት ናይ ሰላም ኣኺሉ እዩ። ሰዓት ናይ ብልፅግናን ምትሕቁቋፍን ኣኺሉ እዩ። ስለዚ ኩላህና እቶም ሃገራውያን ክንብል ዝፀናሕና ከዓ ኣበይ ኔርካ ተቃዋማይ፣ ኣበይ ኔርካ ዳውን ዳውን ከይንብል ሓደራኹም። ኩሎም ኣሕዋትና ብፍላጥ ይኹን ብዘይፍላጥ ጠፊኦም ዝፀንሑ መርሓባ ኢልካ ናይ ሰላም ኣርማ ኣብ ልዕሊኦም ኣዋጅ ምእዋጅ ናይ ነፍሲ ወከፍ ኤርትራዊ ሓላፍነትና እዩ። ባህርዩ እንተዘይንጋገ ኣይምመፃናን፣ እንተዘይንጋገ ብዲያስፖራ ኣይምሰፈርናን፣ እንተዘይንጋገ ኩሊትና ኣይምስተሸጠን፣ እንተዘይንጋገ ኣብ ባሕሪ ኣይምጥሓልናን። ስለ ዝተጋገና ንሕና ቀልጢፍና ገዲፍናዮ ነቲ ኩርያ ዘይገደፍዎ ኣሕዋትና ዝፀንሑ ከዓ ሕጂ ካብቲ ኩሪኦም ነገላግሎም፣ መርሓባ ከዓ ንበሎም። ናይ ሰላም ኣርማ ኢና እሞ ብሰላማዊ መገዲ ከዓ ንኣሕዋትና መርሓባ ክንብል ናይ ነፍሲ ወከፍ ኤርትራዊ ሓላፍነትና እዩ። ካብ ሕጂ እውን ጎስጓስና መደብና መደብ ደቂ ሓደ ልቢ ኣብ ውሽጢ ሃገራውያን እዩ ክኸውን። ምኽንያቱ እቲ ናይ ደገ ተፃብኦ እንተመኺኑ ንዕኡ ምክልኻል እናገበርካ ነቲ ኣብ ውሽጥና ዘሎ ደይምርድዳእ እናፈታሕና ናየትና ፀገማት እናፅበብና ሽግራትና እናፅበብና ከዓ ኣብ ሓደ መድረኽ ኣብታ ኤሪትራዊት ደሴት ሰላም ንጓዓዘሉ ሰዓትን ዕለትን ኣኺሉ እዩ እሞ ኣብ ጎስጓስ ነፍሲ ወከፍ ኤርትራዊ ከዓ እዚ ክኸውን ኣለዎ። ሓወይ ተቃዋማይ ክኸውን ይኽእል እዩ፣ ኣነ ደጋፊ ክኸውን ይኽእል እየ። ከም ልምዲ ንፅውዕ እምበር ኣይደገፍቲ ኣይተቃወምቲ ሓዲግ ነዲግ ኢና። ኣፍቀርትን ዘየፍቀርትን ኮረይትን ቀልጢፎም ኩርያ ዝገደፍዎም ተባሂልና ኢና ኣብ ክልተ ንምቀል። ስለዚ ናይ ነፍሲ ወከፍ ኤርትራዊ ሓላፍነትና መሪሕ ውድብ ህዝባዊ ግንባር ከምቲ ኣነ ንስኹም ንብሎ ኣይኮነን፣ ብልሂ እዩ። መድሕን ኤርትራ ዘይኮነስ መድሕን ቀርኒ ኣፍሪቃ እዩ። ኣበሳሪ ሰላም እዩ። መስገደል ናይ ጸላእቲ ዘየርዕዶ፣ መስገደል ናይ ሓያላት ዘየደንዝዞ፣ ትካቦን ምጽወታን ዘየዳናግሮ እንተሎ መሪሕ ህዝባዊ ግንባር እቲ ንስኹም ዲክታተር ትብልዎ ማለት እዩ። ዲክታተር ማለት ካሊእ እዩ። ዲክታተር ማለት ኣብ ትግራይ ከይድኩም ረኣይዎ። ህዝቢ ኦሮሞ ዝቐትል፣ ህዝቢ ኣምሓራ ዝቐትል፣ ናይ ህዝቢ ገንዘብን ሃብትን ዝዝርፍ ሽፍታ እዚ ዲክታተር ትብሉ። ዲክታተር ግን ንዓኹም እንዳለኣኸኩም ንሃዋርያ ህዝቢ ኣይፅረፍን እዩ። ነውሪ፣ ነውሪ ኣይፅረፍን እዩ። ጉድለት እንተሎ ነቲ ጉድለት ነንእሽተይ ንኣርሞ። ካብኡ ሓለፈ ተረፈ ግን ጌጋታትኩም ኣሪምኩም፣ ንዘለኩም ጉድለት ኣሪምኩም መንግስትኹምን ህዝብኹም ክትመስሉ በዚ ኣጋጣሚ መደብና መደብ ደቂ ሓደ ልቢ ትላወበኩም። እቶም ንሕና ንቕበሎም ከዓ ከይንፀርፎም፣ ከይንፀርፎም። ዝተመልሰ ሰብ መርሓባ፣ ንዘይተመልሰ ሰብ ከዓ ጎስጓስ ክነካይድ ኣለና። ንሕና ብሰንኪ ባዕዳዊ ሃገርና ገዲፍና፣ ብሰንኪ ባዕዳዊ ነንሕድሕድና ክንበኣስ ፀኒሕና ንኸውን። ሕጂ ግን የለን፣ ጌም ኦቨር። ነንሕድሕድና ፍቕሪ፣ ነንሕድሕድና ፆታ እዩ። ምስቶም ኣጥዋት ኣዴታትና ዝቆረፁ ከማን ሰላም ኢልና ፍቕሪ ተዓሪቕና ኣለና። ሕጂ ከዓ ነንሕድሕድና ዘለና ጉድለት መርሓባ ኤርትራዊ ክንብል ኣለና። መርሓባ ኤርትራዊት ክንብል ኣለና። ወጊድ ኣውራጃውነት ኣኼባ፣ ወጊድ ኣውራጃውነት ማሕበር፣ ወጊድ ዓዳዊ ኣኼባ፣ ወጊድ ዓዳዊ ማሕበር፣ ወጊድ ሃይማኖታዊ ጎስጓስ። ናሕኑ ኤሪትሪ፣ ንሕና ኤሪትራውያን ኢና። ብምንም ተኣምር ኣብ ውሽጥና ዘሎ ጌጋ ንሕና ገሊህና ናይ ሰላምን ደሴትን ፍቕሪ ኣላትና መንግስቲ ከዓ ኣለና። ንሕና ዕድለኛታት ኢና። መድሕን ኤርትራ ዘይኮነስ መድሕን ቀርኒ ኣፍሪቃ መንግስቲ ኣለና። ደይምብርከኽ ደይሰግድ፣ ምእንቲ ምጽወታን ትካቦን ሃገር ዘይሸይጥ። ሳላ መን? ሳላ እቲ ደይሰግድ ህዝብን መንግስትን ማለት እዩ። ህዝቢ ኤርትራ ኣብ ዓለም ምስጢሩ ዘይፍለጥ እዩ። ምስጢሩ ጽንዓት እዩ። ምስጢሩ ትብዓት እዩ። ምስጢሩ ከዓ ሓድነት እዩ። ነዚ ምስጢራት እዚ ሒዝና ከዓ ኢና ንዓለም 100 ዓመት ቀዲምና እያ። ዝተጋገየ ክህረም ጥራሕ እዩ ዘሎ። ዝተጋገየ ክፅረፍ የብሉን። ዝተጋገየ ክህረም የብሉን። ዝተጋገየ ክመሃር ኣለዎ። ዋላ ሰብ ዝቐተለ እውን ኣይትቐትሎን ኢኻ። እንታይ ደኣ መእረሚ ቤት ኢኻ ትእትዎ። ክእረም ኣለዎ፣ ክመሃር ኣለዎ። ስለዚ ሃገር ዝሸጥኩም፣ ሃገር ክትሸጡ ዝሓሰብኩም፣ እዎ፣ ተምሃሩ፣ ግደፍዎ። ተገደደ፣ ተገደደ እንታይ ክትገብሩ ኣለኩም ሕጂ? እታ እንኮ ምርጫ ሰላም ክትገብሩ ኣለኩም ምስ ህዝብኹምን መንግስትኹምን። ጠቕላላ ብሰላማዊ መንገዲ ኣይፍታሕ እንተልኩም ከዓ ኢድኩምን እግርኹምን ኣኪብኩም ደቅኹምን ደቂ ደቅኹምን ክትዕብዩ በዚ ኣጋጣሚ መደብና መደብ ደቂ ሓደ ልቢ ትላወበኩም። ካብ ሎሚ ንደሓር ጎስጓስ ኣብ ውሽጢ ሃገራውያን ክኸውን እዩ። በዚ ናይ ሎሚ ምሸት ዘምሰናዮ መደብና መደብ ደቂ ሓደ ልቢ መደረና ወይ ከዓ ኣርእስትና ክንዓጹ ኢና። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ ከዓ የኽብረኩም። ኩሉ ህዝቢ ኤርትራ ብሓበራ ብዘይፈላላይ ንዓይ ጸሊም ዓይነይ እዩ። ንዓኹም ደንጊፀ ከይመስለኩም ግን ንዓይ ክጥዕመኒ። ንዓኹም እንተፍቅረኩም እየ ፍቕሪ ዝረክብ። ንዓኹም እንተሓልየልኩም እየ ሓልየት ካባኹም ዝረክብ። ንዓኹም ምስ ዝሕብሕበኩም እየ ካባኹም ምሕብሓብ ዝረክብ። ንዓኹም ምስ ዝሓልየልኩም እየ ካባኹም ሓልየት ዝረክብ። ንዓኹም ምስ ዘኽብረኩም ከዓ ክብሪ ዝረክብ። ንዓኹም ምስ ዘፍቅረኩም እየ ፍቕሪ ካባኹም ዝረክብ። ሓልየ ክጸድቕ ኢለ ኣይኮንኩን። ኢድን ጓንትን ምስ ንኸውን ኩሉ ግዜ ጸላኢ መእተዊ ኣይንረክብና። እዚኦም ትሽዓተ ይቁጸርዎም እዚኦም። በበይኖም እንተኾይኖም ከምዚ እዮም ዝብሉ። እዞም ትሽዓተ እንታይ ክኾኑ ኣለዎም? እስኪ እተው የለን። ፈቲና ጸሊእና ሓድነትና ክነትርር ጥራይ ዘለና። ፈቲና ጸሊእና ብፍቕርን ሰላምን ክንነብር እዩ ዘለና። ፈቲና ጸሊእና ኣብ ነንሕድሕድና ክንከባበር እዩ ዘለና። ፈቲና ጸሊእና ሕድሕድ ምክብባር ክህሉ ኣለዎ። ሕድሕድ ሓልዮት ክህሉ ኣለዎ። ዋላ ብመልሓስና ሕማቕ ረሳሕ ኣብ ነንሕድሕድና ክንጻረፍ የብልና። ብፍላይ ከምዚ ኢኹም፣ ከምዚ ኢኹም፣ ከምዚ ኢኹም፣ ከምዚ ኢኹም፣ ስመርዋታ፣ ገለመታት ዶ ገለታት ኣይንጻረፍ ድሕሪ ሕጂ ግደፍዎ። ኤርትራዊ እንተኾይኑ ኣብ መስመሩ ኤርትራዊ ተመሲሉ ዝጻረፍ ተሎ ኸዓ ኣይናትናን እዩ። ሰላም እዩ ዝደሊ ሰብ ንሰላም ላዕልን ታሕትን ክብል ጸኒሑ ሰላም መጺኡ ኣሎ ኣብ ኤርትራ። እንታይ ይደሊ ሕጂ ካልእ? ኤርትራዊ ካብኡ ንላዕሊ ዝደልዮ የለን። ንሰላም ብሉጻት ከፊልላ እዩ። ልዕሊ ሰላም ከዓ ካልእ የለን። ንዓና ተመሲሎም ክኣትዉ ስለ ዝኽእሉ ደቂ ማሕበር ለማኖ ትግራይ ግን ኣብኦም ጥንቁቓት ክንከውን ኣለና። ነንሕድሕድና ምስ ንከባበር ኢና ከዓ ንጸላእቲ ምእታው ንኸልኦም። ሽም ኤርትራዊ ኢልኩም ብዛዕባ ኤርትራ ስለ ዘጸለመ ኩሉ ሓቂ ከይመስለና። ስለዚ ኣብ ነንሕድሕድና ክብሪ ክህሉ ኣለዎ፣ ኣብ ነንሕድሕድና ፍቕሪ ክህሉ ኣለዎ፣ ኣብ ነንሕድሕድና ሓልዮት ክህሉ ኣለዎ። መደብና መደብ ደቂ ሓደ ልቢ ትንኮ መሰረታዊ ዕላማታትና ታስ እዩ። ሓፋሽ ኩሉ ግዜ ምንቃሕ እዩ፣ ምውዳብ እዩ፣ ዘሎካ ጌጋታት ምእራም እዩ። ዘሎን ዘየለን ከዓ ላዕልን ታሕትን እንዳበልና ሰላም ምንጋስ እዩ። ካሊእ ፍሉይ ተመክሮ ይብልናን፣ ካልእ ፍሉይ ኣርእስቲ ይብልናን። ካብቲ ንጅምር ስጋዕቲ ናይ መወዳእታ ኣብ ገምሃሎ ከይዳ ቃላት ትፍጽም መደብና ንጹር እዩ ናትና። ህዝቢ ኤርትራ ኣብ ሓደ ኣካል ክሰምር፣ ህዝቢ ኤርትራ ንባዕዲ ኣብ ማእኸሉ ከይእቱ፣ ህዝቢ ኤርትራ ከይዕሰብ፣ ተዓሲቡ ሃገር ከይሸይጥ፣ ተዓሲቡ ነንሕድሕዱ ከም ናይ ሶማል ከይቃተል። እዚ መደብና መደብ ደቂ ሓደ ልቢ እቲ መሰረታዊ ዕላማታት እዩ። ናይ ፍቕሪ፣ ናይ ሓድነት ኣብ ውሽጥና፣ ንጸላኢ ምሕራድ፣ ንጸላኢ ኣብ ሓደ ህጉም ምእታው፣ ሕድሕድና ከዓ ምክብባር። ሓንቲ ልቢ ንውንን፣ ከምዚኣ ኢልና ከዓ እታ ቅልጽምና ከዓ ሓንቲ ተራር ንገብራ። ስለዚ እዚ እዩ ዕላማታትና። ዕላማታትና ስጋብ ኣብቲ ኣብ ዓድና ኣቲና ነናትና ህይወት ንመርሕ። ሕጂ እውን መደብና መደብ ደቂ ሓደ ልቢ ስጋዕ ገምሃሎ ትኸይድ። ስራሓ ጎስጓስ እዩ። ካብ ጎስጓስ ከዓ ሓንቲ መዓልቲ ኣይክትዕርፍን እያን። ጎስጓስና ከዓ ኣብ ውሽጥና ዘሎ እዩ ክኸውን። ምናልባት ኣብ ገለ ባእታ ምስ መዓልታዊ ኩነታት ስለ ንኸይድ፣ መዓልታዊ እንተሎ ሓሳባትና ክንቅይር ንኽእል፣ ኣርእስትና ክንቅይር፣ ግን ኣብ ነንሕድሕድና እንታይ ንኸውን ኣለና፣ እንታይ ከ ክንገብር ኣለና ኣብ ዝብል ዘተ ዛዕባ ክንከይድ ኢና። ጽን ኢልኩም ዝሰማዕኹም የመስግነኩም። ዮሃና ከዓ እብለኩም ደጊመ ደጋጊመ እንቋዕ ሓጎሰኒ። ልዕሊ እዚ እንታይ ኣሎ? ልዕሊ እዚ ካልእ የለን። ሰብ እኮ ሓጢኣት ዘይገብር ምስ ሞተ ክጸድቕ ስለ ዝደሊ፣ ብህይወትካ ከለኻ ጽድቂ እንታይ እዩ እንተልኩም ሰላም እዩ። ብህይወትካ ከለኻ ጽድቂ እንታይ እዩ? ሰላም እዩ። ብህይወትካ ከለኻ ጽድቂ ናጽነት እዩ። ልዕሊ እዚ የለን። ብናጽነት ኣፍ ልብኻ ነፊሕካ ትኸደላ ሃገር እንተላትካ፣ ሰላም ዘለዋ ሃገር እንተላትካ፣ ልዕሊ እዚ ጽድቂ የለን ብህይወትካ ከለኻ። ንሕና ከዓ ጻድቃት ኢና ብህይወት። ሰላምን ፍቕርን ኣለና ኣብ ዓድና። ንሞት ከም ሞት ንኸዶ፣ ንሓዘን ከም ሓዘን ንኸዶ፣ ንሓጎስ ከም ሓጎስ ንኸዶ። ስለዚ እንቋዕ ሓጎሰና። ደጊመ ደጋጊመ ዮሃና ንመላእ ህዝቢ ኤርትራ፣ ዮሃና ንክቡር መንግስትና፣ ዮሃና ነቶም ዘይጸዓዱ ሓይልታት ምክልኻል ኤርትራ። ንሰላም ዘይደሊ ሰብ እንተሎ ኣይናትናን እዩ። ዋላ እቶም ጸላእትና ንብሎም ዘለና ማሕበር ለማኖ ትግራይ እውን ንሰላም ክእምሙ ኣለዎም፣ ሰላም ክቕበሉ ኣለዎም። ሰላም ልዕሊ ማንም ኣብ ዓለም ከለኻ ጽድቂ እሞ ነቲ ዘለዎ ከዓ ክጸድቁ ክፍትኑ ኣለዎም ተጋሩ እናበልኩ፣ ከምቲ ልሙድ ኩሉ ግዜ ክብርን ሞጎስን ነቶም ምስለይን ስለኹምን ዝሓለፉ፣ ስለዚ ሃገር ዝሓለፉ ጀጋኑ ምዑታት ሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን እሰማዓዮም። ወትሩ ዓወት ንመንግስትን ህዝብን ኤርትራ ይኹን። የቐንየለይ። ሓንቲ ሙዚቃ ኣትሕት ኣቢለ ከጋብዘኩም እየ እቲ ግዜ ስለ ዝኸደ። ኦኬ። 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 ሓራይ እምበዓር። ሓራይ እምበዓር እንታይ ዓይነት ከም ደጋብዘኩም ንፈልጥ እንዲና። ኦኬ። ኦኬ። እሞ እንታይ ከጋብዘኩም? ናይ ማይክል ጃክሰን ትጽበዩ ጸኒሕኩም? እንታይ ትጽበዩ ጸኒሕኩም? ህዝቢ ማሌ ናይ ሓድነት ዜማ እናዘመረ ብጽንዓቱ እቱ ፊቱ ዓወት ዝኸምር ህዝቢ ማሌ ዘይብተኽ ዘይንሰሰሰል ኣቦ ስምሪ ናይ ሰላም ኣብነት። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ናይ ጥፋት ነጋሪት እናወቕዑ ዝዘመኑ ትማል እናሰርሑ ክትሕልሉ ሎሚ ደሚም ብዖ ዓመፅኡ ዓጋም ዘይበለቆ ንሰናይኩም ጽቡቕ ዘየሕለፎ ወለላኹም ሎሚ ዕረት ዓሞ ደቂ ቀይሕ ባሕሪ ብቀያሕቲ ዝተረኽበት ክብሪ ዕረት ዓሞም ፍረ ዘሕሰምሪ። ኣየይ ደቂ ፍቕሪ ብመስዋዕቲ ዝተረኽበት ክብሪ ዕረት ዓሞም ፍረ ዘሕሰምሪ። ኣብ ቁፅሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ ውሑዳት ቁፅሪ ንሓድነቶም የልቦን መዐየሪ። መሬት ኣብ ዕንቁ ተኾነ ትስዕሩ ሰበባ ብስምረት ኣላሽ ዘይትፈልጡ ዘርኢ። መሬት ኣብ ዕንቁ ተኾነ ትስዕሩ ሰበባ ብስምረት ኣላሽ ዘይትፈልጡ ዘርኢ። ንጽንዓትን ዕጥቅን ስምርኹም ዘይነጻጸል ከም ገነት ጽድቅን ወቃልሕ ስምረትኩም ዜማ እምነት ሓቅን ድምፅኹም ዝብርትዕ ካብ ነጎዳ እምበርትን ሳላ ተፈጠርኩም ኣብ ቅድስቲ ምድሪ ዛሪብ ከሊልኩምና ገደራ ስምሪ ዓጅበቱ ፍቕሪ ከይጸለኹ ናብ ልሳን ጓዳቦ ስምረት ወይ ባቲልኩ ተዛሪብ ዓደቦ እስስ መኒረቡ። ዓደይ ዓደይ ማይሳ ወሌላ ስዩም ውዒልኩምሲ ንርትዓቱላ ጅጋኑ ወሊዳ ሰይክለይ ተዓዲላ። ዓደይ ዓደይ ማይሳ ወሌላ ስዩም ውዒልኩምሲ ንርትዓቱላ ጅጋኑ ወሊዳ ሰይክለይ ተዓዲላ። ሰዓረ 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 ጽቡቕ ትግሪ ሰዓረ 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 ስምሩት ትግሪ። ንማእከል ትስያኹ ንጽንዓትን ዕድል ስምርኹም ዘይነጻጽል ከም ገነት ጽድቅን በባልሕ ስምረትኩም ዜማ እምነት ሓቅን ድምፅኹም ዝብርትዕ ካብ ነቦድ ኣንበርትን ወስታ ትገንሑ ኢሉ ዝወርወረ ኣባይኩም ይደፈር ወይተት ደቂ ኤሬ ስምርኹም ሰዓሪ ሳላ ተተጠርኩም ኣብ ቅድስቲ ምድሪ ዛሪ ከሊልኩምና ብገርገራ ስምሪ ዓጀብ ደቂ ፍቕሪ። ዓደይ ዓደይ ሪማይሳ ወሌላ ውዕልኩምሲ ድርትሓቱላ ጀጋኑ ወሊዳ ሰይክለይ ተዓዲላ። ዓደይ ዓደይ ሪማይሳ ወሌላ ውዕልኩምሲ ድርትሓቱላ ጀጋኑ ወሊዳ ሰይክለይ ተዓዲላ። ሰዓረ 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 ስምረትኩም ደቂ ኤሪ ሰዓረ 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 ስምረትኩም ደቂ ኤሪ።